እቲ ነባሪ ሰላም ግን ኢሳያስ እንከሎ ነባሪ ሰላም ክርከብ ኣይክእልን ማለት እዩ። እዚኣ ፎርሙላ እዚኣ ኩሉ ሰብ ዝፈልጣ ስለ ዝኾነ ምዝራባ እውን ብዙሕ ኣየድልያን እዩ ማለት እዩ። ስለዚ ሰላም ኣብ ኤርትራ ክመፅእ ኢሳያስ ክኸይድ ኣለዎ። ሽዑ እዩ ሰላም ዝመፅእ ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ዩኤል። ስማዕ ኩሉ ኣዝማሪኖ ኢኻ ተዘይተጋጌ፣ ኣብ ሪጋ ኣዝማሪኖ ኢኻ ዘለና። ታንክ ዩ ኣዝማሪኖ። Go on. መፂኡ። መፂኡ ኣለኹ ሓደ ሓደ እስኪ። ኦኬ፣ እስማዕ ዶ ኣለኹ? ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ዩኤል ሓወይ፣ ብራቮ፣ ፅቡቕ ኣስተምህሮ፣ ብጣዕሚ ፅቡቕ። ኣነ ሕቶ ክሓተካ ደልየ ዘለኹ ክልተ እየን። ሓንቲ እዚ ብሶሻል ሚድያ፣ ኣብ ውሽጢ ዓዲ ሲ ናይ ኢንተርኔት ኣክሰስ የለን ክበሃል ይከኣል እዩ። ዜሮ እዩ ናይ ኢንተርኔት ኣክሰስ። ድሓር ከዓ ንዑ ናይ ምዕፃው ዓቕምታት እውን ዝህልዎ ክኸውን እዩ ድብል እምነት ኣለኒ። እቲ ስርዓት እዚ ናይ ቴሌቪዥን ብሕልፊ፣ መንእሰይ ግን ብናይ ቲቪ ብናይ ገለገለ ጥራሕ ዘይኮነሲ ብድውሓደ ብበዓል ቫይበር እኹል ዝኾነ መልእኽቲ ከነመሓላልፈሉ ንኽእል ኢና። ናብ መንእሰያትና ብሕልፊ እቲ ሰራዊት ዘሎ መንእሰይ ሰሊኹ ደኣቱ እቲ ንስኻ ንኣብነት ትገብሮ ሕጂ ብፅሑፍ መልክዕ ኣቕሪብካ ብቴክስት ክመሓላለፈሉ ዝኽእል ስጋብ ሕጂ ብዙሕ ከምኡ ኣይግበርን እዩ። ከምዚታት ሓሳብ ትሓስብ ዶ? ካልኣይቲ ሕቶይ ከዓ ሕጂ ኩነታት ህዝብና ኣብ ደገ ከመይ ኣሎ ኢልካ ኢኻ ትሓስብ? ካብታ ርእስትኻ ወፃኢት ክትኸውን ትኽእል እንድያ። ኩሉ ኤርትራዊ ሓደ ድምፂ ደድምፅ ዘሎ ዶ ኮይኑ ይስምዓካ? ፊቸር ኤርትራ ከመይ እያ ትረኣየካ ዘላ ንዓኻ ፋኑስ ሓወይ? ዩኤል, thank you so much. Good presentation. Thank you. Okay, I think ዩኤል ይሕዛ የለን። ዩኤል ይሕዛ የለን። ሎሚ ቁሩብ ፀገም ኣሎ ቴክኒካሊ ኮምፒውተር። ሜይቢ እታ ሓዳሽ ፓልቶክ ዳውንሎድ ገይርዋ ኸውን። እታ ሓዳሽ ፓልቶክ ከም ገለ እያ። እስከ ኣትዩ እንድሕር ተመሊሱ ኣሎ ቀይሕ ኣልዒልኩምሉ ዲኹም ኣድሚናት? ዩኤል ተውፅኦ ተእትዎ እንድያ ዘላ። እስከ ክንሪኦ። ያ፣ ኦኬ። ትራይ። ኣነ እሞ ክወርደልካ ዩኤል፣ ክወርደልካ ኣነ። ኣነ ክወርደልካ፣ ኦኬ። ሃሎ፣ ሕጂ ክስማዕ ኣለኹ ዶ? ሃሎ፣ ኦኬ፣ ይስማዕ ኣለኹ። ሓይሊ መንእሰይ፣ እዚ ሩም ምናልባት ህግደፍ 100 ካብ 100 ነፃ ዝኾነ ሩም ኣይኮነን ከይከውን። ምክንያቱ 10 ግዜ ማይክ ክሕዝ ክመፅእ እንከለኹ ገለ ነገር ይሕዘኒ ኣሎ። ምሻሎ ክገልፆ ዘይክእል ነገር ማለት እዩ። I don't know። ሓድሽ ነገር ተልዩ ኮይኑ ፓልቶክ ኣይፈልጥን እየ እሞ ማለት ኣለኹ መስመር ግን ክሕዛ ክመፅእ እንከለኹ ተኣቢ ማለት እዩ። ስለዚ ገለ ናይ ህግደፍ ዘማዕበልዎ ሶፍትዌር ብድሕሬና ወዲ ገርዓቱ ነይሩ ኣብዚ ፓልቶክ። መሓን ኣለኻ? ወዲ ገርዓቱ ኣነ ዝከኣል የለን። መተዓቢቲ ከይህሉ ሕጂ መተዓቢቲ መፂ ከይኮን ናብዚ ልኢኾሞ ከይኮን። ኦኬ፣ እንታይ ክብል ምደለኹ መሲልኩም? እዚ ሓው ምናልባት ኣዝማሪኖ ሰላም ተቐድም ደስ ዝብለኒ ድምፅኻ ክሰምዖ ናይ ብሓቂ እቲ ዝሃብካዮ ምትብባዕ፣ እቲ ዝሃብካዮ ርእይቶ ናይ ብሓቂ ዓቢ ነገር እዩ። ናይ ብሓቂ ከዓ ክብረት ዝስምዓኒ። እቲ ዝበልካዮ ድማ ኣብ እዩ፣ ሓድሽ ሓሳባት ኩሉ ግዜ ክህሉ ኣነ ከምኡ ሓሲበ ኣይፈልጥን ብዙሕ፣ ግን ሕጂ ትሕስበኒ ኣለኻ ማለት እዩ። ፅቡቕ ነገር ከዓ ንሱ እዩ። ኣብ ፓልቶክ ሰባት ይሕስቡኻ ማለት እዩ። ከም ትሓስብ ገብሩኻ ብገለ ሕጂ ብፅሑፍ ጌርካ ከዓ ናብ ዓዲ ከመይ ጌርካ ትሰዶ ማለት እዩ። ሕጂ ኣነ ሓደ ካብቲ እንታይ እዩ ፌስቡክ ንገዛ ርእሱ ባይ ዘ ወይ ፌስቡክ፣ ሕጂ ኣነ ኣብ ፌስቡክ ቪድዮ ኣብኡ እውን ኣፕሎድ ዝገብሮ እየ። ኣብ ክልቲኡ እየ ቪድዮ ዝእትዎ፣ ኣብ ዩቲዩብ፣ ኣብ ፌስቡክ፣ ኣብ ክልቲኡ። ምክንያቱ ኣብ ፌስቡክ ቅልል ይብል እዩ ክትርእዮ ማለት እዩ ካብ ኣብ ዩቲዩብ። ዋላ ኣብ ዓዲ ኮይኖም ገለ ሰባት ዝፅሕፉልካ እዮም፣ ብዙሕ ኣይኮነን እቲ ኮኔክሽን፣ ግን ከም ዝርእይዎ መልእኽቲ መፀኒ እዩ። ዝፅሕፎ ነገራት ግን ኩሉ ሳዕ ሰብ ይርእዮ እዩ። ማለት ፌስቡክ ሰብ ክዕልል ኢሉ ይኣቱ፣ ፌስቡክ ስእሊ ክርኢ ኢሉ፣ ሳላ ፌስቡክ ማለት እዩ። ማለት ፌስቡክ ሲ መሓዙትካ ኣለዉ፣ መሓዙትካ ኣለዉ፣ ከዕልሎም ኣቱ፣ ብካልእ ምክንያት ይኣቱ፣ ፀሓፍካዮ ፅሑፍ የንብብዎ እዮም ማለት እዩ። ኣብ ኣስመራ ኮይኖም ከዓ ሰባት ይፅሕፉለ እዮም። ገሊኦም ዝቃወምዎ ኣለዉ ዝፅሕፉ ማለት ከምኡ እዩ ኩሉ ገለገለ ሰባት ማለት እዩ። እሶም ከዓ ናይቲ ስርዓት ክስታይ እዮም ደገፍቲ፣ ግን ትፈልጦም ማለት እዩ። ከም ዘንብብዎ ትርኢ ኢኻ ማለት እዩ። ገሊኦም ከዓ ነቲ ነገር ዝድግፍዎ ከዓ ኣለዉ ማለት እዩ። ግን ኣብ ኤርትራ ፌስቡክ ብዙሓት ይርእይዎ እዮም። ፌስቡክ ቀዳማይ ነገር ብዙሕ ይከታተሉ እዮም። ዩቲዩብ ከዓ ፊልም ክርእዩ ኢሎም ይኣትዉ፣ ከም ዝበልካዮ ኮኔክሽን ሕማቕ ዝኾነ ናይ ዩቲዩብ ቁሩብ ክብድ ትብል እያ። ናይ ፌስቡክ ግን ብፅሑፍ ብፍላይ ዝፀሓፍ ኩሉ የንብብዎ እዮም ማለት እቶም ኣብ ቀረባ ዘለዉ ማለት እዩ። ግን ከመይ ጌርና ብዙሓት ሰባት ንልእኾ ንዝበልካዮ ግን ሓድሽ ሓሳብ ፅቡቅ ኣምፂኻ ኣለኻ። ናብ ፅሑፍ ትራንስክሪፕት ቀይርካ ብዝተፈላለየ መንገዲ ጌርካ ነቲ ህዝቢ ንዕኡ ዝኸውን መልእኽቲ ምስዳድ ኣገዳሲ ኮይኑ ይስምዓኒ። እዚኣ ከዓ ካብ ሕጂ ጀሚረ ኣነ እውን ክሓስበላ ክጥቀመላ ክፍትን። ኣብቲ ዝበልካዮ ሓፈሻዊ ነገር ግን እንታይ እዩ? ህዝቢ ኤርትራ ህግደፍ ሲ ንህዝቢ ኤርትራ ኣብ ሕማቕ ግዜ እዮም ረኺቦሞ። ሓቀይ ዶ? ኣነ ከምኡ እዩ ዝርዳእኒ። ኩሉ ሳዕ እንታይ ንብል? እንታይ ኮይና ሓሚቕና ኣለና? ንሕና ሲ እንታይ ኢና ኮይና? ሰብኣይ ገለ እንታይ ኢና ኮይና ንብል። ግን ንዓይ ከም ዝርዳእኒ ንዓና ኣብ ሕማቕ ግዜ እዮም ረኺቦምና ማለት እዩ። ከምዚ ክልተ ኩዕሾ እግሪ ጋንታ እታ ሓንቲ እንተ ደኣ ሙሉእ ፀወታ ተፃዊታ ዋላ ባርሴሎና ትኹን ብዘየገድስ ዋላ ማንቸስተር ትኹን ሽማ ብዘየገድስ እንድሕር ደኣ ሙሉእ መዓልቲ 90 ደቂቕ ተፃዊቶም መሊሽኩም ከም ብሓድሽ ድገሙ ተተባሂሎም ምስ ሓንቲ ዋላ ሓንቲ ኣዕሪፎም ዝነበሩ ጋንታ ክስዕሩ ይክእሉ እዮም። ዘይከውን ነገራት እዩ። ሰብ ሰብ እዩ፣ ኩሉ ሳዕ ትንፋስ የብሉን። ኤርትራ ከዓ ህግደፍ ኣብ ሕማቕ እዋን ረኺቦምና ማለት እዩ። ስርዓት ደርጊ፣ ሃይለ ስላሴ ሕሰብዎ እሞ ህዝቢ ኤርትራ እኮ ኣይዕረፈን እኮ። ጥልያን፣ እንግሊዝ፣ ጥልያን፣ እንግሊዝ ድሕሪኡ ሃይለ ስላሴ ድሕሪኡ ደርጊ፣ እዚ ኩሉ ከርተት ኮለል ምስ ኣሕለፈ ሽዑ ከዓ ኩናት ኣብ መንጎ ኤርትራ ገጢሙ ከዓ ሕሰብዎ። እዚ ኩሉ ምስ ኣሕለፈ ሽዑ ኢሳያስ ዝበሃል ሰብ መፂኡ ማለት እዩ። ኩሉ ሓይልና ምስ ደኸመ፣ ሞራልና ምስ ተሰብረ፣ ህዝብና ኣደዳ መስዋእትን ጥፍኣትን ምስ ኮነ፣ ቶታሊ ሕማቕ እዋን እዮም ረኺቦምና ማለት እዩ። ሓደ ግዜ ኢትዮጵያ ከምዚ ገይሮም፣ ኢትዮጵያ ካባኹም ንላዕሊ ነፊዖም ይበሃል። ግን ኢትዮጵያ ብዙሕ ዕረፍቲ ነይርዎም እዩ። ኩናት እኳ ተነበሮም ብዙሓት እዮም ካሳቶም ጠቒምዎም እዩ። ንሳቶም የዕሪፎም ነይሮም እዮም። ንሕና ኤርትራ የዕሪፍና ኣይንፈልጥን ኢና። ኣቦ ሓጎታትና ኣብ ግዜ ጥልያን የዕረፉ፣ ብድሕሪኡ ኣብ ግዜ ደርጊ የዕረፍና። ኩሉ ግዜ ከርሊ፣ ኩሉ ግዜ ገለ። ሕጂ ሞራል ናይ ህዝብና ናይ ግድን ተተንኪፉ ማለት እዩ። ኣብ መጨረሽታ ንዓይ ጥራሕ ክጥዕመኒ ኢሉ ከዓ ክሓስብ ጀሚሩ ማለት እዩ። ንዓይ ጥዓመኒ። ምክንያቱ ብዙሕ ሰብ መስዋእቲ ዝኸፈሎ ጣዕሙ ኣይረኸበን ማለት እዩ። ጥልመት ርእይዎ ማለት እዩ። ኢሳያስ ከዓ እቲ ዝዓበየ ኣድቨርታይዝመንት ናይ ጥልመት ኢሳያስ እዩ። ነቲ ናይ ግንባር መሪሑ ኣትዩ፣ እቲ ዘሕዝን ኣጋጣሚ ማለት እዩ፣ ንህዝባዊ ግንባር መሪሑ ኣትዩ ዝዓበየ ጥልመት ፈፂሙ፣ በቃ ህዝቢ ኤርትራ ኣብ ቃልሲ ዝበሃል ከም ዝፀልእ ገይርዎ ማለት እዩ። ስለዚ ኣብዚ እዋን እዚ ህዝብና ከመይ ኣሎ እንተልካዮ፣ ብሓፈሻ ክትሪኦ ከለካ እቲ ሞራል ተሰይሩ፣ እቲ ናይ ሽውሃት ናይ ቃልሲ ጠፊኡ፣ እንታይ ከም ዝገብር ኣይፈልጥን ኣሎ፣ ሕንፍሽፍሽ ኮይንዎ፣ ኣብ ከምኡ ፀኒሕና ኣለና። ሕጂ ግን ቁሩብ ይርኢ ኣሎ፣ ከመይ ኣላ ዓለም ትቕየር ኣላ ይርኢ ኣሎ። እቲ ሓድሽ ዝመፅእ ዘሎ ወለዶ ከዓ ሓንቲ ይፈልጥን ስለ ዝኾነ፣ እሱ ከዓ ደሓን ዝኾነ፣ ፍሬሽ ዝኾነ፣ ዓቕሚ ዘለዎ፣ ሓይሊ ዘለዎ፣ ተባዕ ዝኾነ መንእሰይ ከዓ ይመፅእ ኣሎ ማለት እዩ። ምክንያቱ ህግደፍ ኣይፈልጦምን እዩ፣ ዓለም ካሊእ እያ፣ ትብዓት ኣለዎ ማለት፣ ፍርሒ ኣይፈልጦን እዩ ማለት እዩ። ስለዚ ይቕየር ኣሎ ብኡ እቲ ሜንታሊቲ ናይቲ ህዝቢ ትሪኦ ኢኻ። ብቐዳማይ እንድሕር ሪኢኹሞ ኮይንኩም ሲ ኣብዚ ቲቪ ኤረ ከይፈተው ዝረኣይዎ ኣብዚ ናይ ሽንግርዋ እንድሕር እቶም ደረፍቲ ሲ ንመን ኢኹም ትፈትዉ ተባሂሎም ክሕተቱ እንከለውስ እንታይ ይብሉ ነይሮም? ተሰሚዕኩሞም ኮይንኩም ማለት እዩ። ኣብራር ዑስማን፣ ዮሃንስ ወዲ ትካቦ ኣብቲ ቴሌቪዥን እኮ እዮም እንድሕር ሰሚዕኩሞም ኮይንኩም ማለት እዩ። እዚ ሽንግርዋ ዝተዓወተ ወዲ ቀዳማይ ወፂኡ ዘሎ ብቐዳማይ ኢንተርቪው ገይሩ ኣሎ፣ ኣብ ዩቲዩብ ኣቲኹም ክትሪእዎ ትኽእሉ ኢኹም ማለት እዩ። ኣያና ዮሃንስ ትካቦ ኢሉ ይዛረብ ነይሩ ማለት እዩ። ኣያና ዮሃንስ ትካቦ ንሱ ንዓይ ከምዚ ገይሩኒ፣ ኢንስፓየር ገይሩኒ እናበለ ይዛረብ ነይሩ። ናይ ቀደም ደርፊ ማለት እዩ፣ ናይ ወዲ ትካቦ ማለት እዩ። ሕጂ ሓደ ሓደ ግዜ ትሪኦም ኢኻ፣ በቃ እቲ ትብዓቶም፣ እቲ ናቶም ክስታዮም በቃ ዝተራእዮም እዮም ዝዛረቡ። ደርፊ ናይ ወዲ ትካቦ ሒዞም መፁ፣ ደርፊ ናይ ኣብራር ዑስማን ሒዞም መፁ ማለት እዩ። ኣይሓስቡን እዮም። ከምዚ ከይብሉና፣ ከምዚ ከይብሉና፣ ከምዚ ከይብሉና፣ ከምዚ ከይንኸውን፣ ከይኣስሩና፣ ከየጥፉና ገለ ኣይብሉን እዮም። በቃ ተወዲኣ። በቃ ወዲ ትካቦ መን ምዃኑ ይፈልጥዎ እዮም ኣብዚ እዋን እዚ ማለት እዩ። ወዲ ትካቦ እዚ ዓቢ ደራፋይ እዩ። እንታይ ኮይኑ ኤርትራ ደየለስ ይፈልጡ እዮም ጽቡቅ ገይሮም፣ ግን ኣይግድሾምን እዩ። ካብ ፍርሒ ወፂኦም እዮም። ሓደሽቲ እዮም እዚኣቶም፣ ፍሬሽ እዮም፣ መንእሰያት እዮም። በቃ የለውን ኣብ ፍርሒ ማለት እዩ። ስለዚ ኣብ ቲቪ ኤረ ዋላ ኣብ ቴሌቪዥን ተፀሊዖም ወዲ ትካቦ እዩ ናተይ ኢንስፓይሬሽን እንድሕር ይብሉካ ኣለዉ ኮይኖም፣ ወዲ ትካቦ መንእሰይ ከመይ ይቕየር ከም ዘሎ ስእሊ ኣለና ማለት እዩ። ስለዚ ነዚ ፍርሒ ዘይብሉ መንእሰይ ንሕና ከዓ ፍርሒ ከይነምፅኣሉ ምእንቲ ክንጥንቀቕ ኣለና። ከመይ ገይሩ ይተብዕ፣ ከመይ ገይሩ ይጥንቀቕ ካብ ምስኡ ክነሪኦ ኣለና። እሞ ህዝብና ብርግፅ እዚ ሓድሽ ወለዶ ዝተቐየረ ትብዓት ዘለዎ መንእሰይ እዩ። እዚ ከዓ ለውጢ ከምፅእ ዝኽእል ህዝቢ ምዃኑ፣ መንእሰይ ምዃኑ ይኣምነሉ እዩ ማለት እዩ። ንሕና ግን ኣብ ደገ ዘለና ከዓ ናትና ስራሕ ክንሰርሕ ኣለና ማለት እዩ። ምክንያቱ ኣብ ደገ ዘሎ ብጣዕሚ ዓቢ ተራ ኣለዎ ማለት እዩ። ኣብ ደገ ኮይንካ ድሕር ሓደ ድምፂ ዘይኮይንካ፣ ማለት ሓደ ድምፂ ክብል ከለኹ እዚ ብዝከኣለካ መጠን ስሙር ዝኾነ ሓይሊ ዘለዎ ሰብ እንድሕር ደኣ ሪኦም፣ ረኣይዎ። ሓንቲ ኣብነት ክህበኩም ሕጂ። ንኣብነት እዞም ደረፍቲ ረኣይዎም፣ እዞም ኣብ ደገ መፂኦም ዝሕብኡ ዘለዉ፣ ኣብ ደገ መፂኦም ዘስቅጡ ዘለዉ ረኣይዎም። ቅድሚ 10 ዓመት ከም ድላዮም እዮም እቶም ዝመፁ ዝነበሩ፣ ደፋራት እዮም ነይሮም። ሕጂ መብዛሕትኦም ደረፍቲ ርእይቶ ዘለዎም ኮይኖም ክቐርቡ ኣይደልዩን እዮም ማለት። ተቃወምቲ ኣይኮና ደገፍቲ ኮና ክብሉ ጀሚሮም ማለት። ንምንታይ? ናይ ተቃውሞ ሓይሊ ክሳብ ክንደይ ዓቢ ምዃኑ ስለ ዝረኣይዎ ማለት እዩ። ዕዳጋ ስለ ዘሎ ፈሊጦም ስለ ዝፈልጡ ንሕና ኣይደገፍቲ ኣይተቃወምቲ ክብሉ ጀሚሮም ማለት እዩ። ቀደም ግን ደገፍቲ ኢና እዮም ዝብሉ ነይሮም። ስለዚ እቲ ናትና ሚዛን ናይ ሓይሊ ኣብዚ እዋን ተቐይሩ ከም ዘሎ ክርዳኣና ክኽእል ኣሎ ማለት እዩ። ግን እንተ ደኣ ብሓንሳብ ሓቢርና፣ እንተ ደኣ መሊስና ከዓ ሰሚርና ከዓ ህግደፍ ኣብ ደገ ፈፂሙ ክኽእለና ኣይክእልን እዩ ማለት። ስለዚ ንሕና ከዓ እቶም ኣብ ደገ ዘለና ናትና ቀዳመይቲ ስራሕ እንታይ መሲልኩም? እንታይ እያ ናትና ቀዳመይቲ ስራሕ? እንታይ እያ? ንህግደፍ ደገ ክንስዕሮ እዩ። ሓደ ግዜ እንታይ ይብሉ ገለ ሰባት ኣብዚ ኮይኖም፣ ኣብ ውሽጢ ዓዲ ከይድና ከምዚ ክንገብር ኢና፣ ኣብ ውሽጢ ዓዲ ከይድና ከምዚ ክንሰርሕ ኢና፣ ኣብ ውሽጢ ዓዲ ከይድና ከምዚ ክንገብር ኢና፣ ከምዚ ይብሉ ማለት እዩ። ፅቡቅ እዩ እቲ ትምኒት፣ ግን ንስኻ ቅድም ኣብ ዘለኻዮ ከም ዝነፋዕካ ኣርእየኒ። ኣብ ዘለኻዮ ንህግደፍ ቅድም ሰዓሮ፣ ብድሕሪኡ ሰብ ኣብ ውሽጢ ዓዲ ለውጢ ከም ተምፅእ ከም ትኽእል ክኣምነካ ምእንቲ ማለት እዩ። ኣብ ዘለናዮ ንስዓሮ ቅድም፣ ድሕሪኡ ብዛዕባ ውሽጢ ንሓስብ እሞ ናትና ኣብ ደገ ምሕያል፣ ናትና ኣብ ደገ ምጥርናፍን ምብርታዕን ነቲ ውሽጢ ዘሎ ህዝቢ ፀላውን ኣገዳስን ምዃኑ ተረዲእና ንሕና ኣብ ዘለናዮ ንንፋዕ፣ ኣብ ደገ ንሓይል፣ መንእሰይ ከዓ ንለውጢ ድልውን ቀረባን ኮይኑ ይስምዓኒ። የቐንየለይ። ኦኬ፣ ታንክ ዩ ጋሻና ዩኤል፣ ታንክ ዩ። ስማዕ ኣለኹ። ነቢያት ሓፍትና ሰላም። ነቢያት፣ ኣይ ቲንክ ተዘይተጋጊ ኣብ ሪጋ ላዕሊ ኣለኺ። ነቢያት፣ ማይክ ንዓኺ። ሰላም ሰላም፣ ስማዕ ኣለኹ ዶ? ሰላም ሰላም ሰላም፣ ከመይ ትውዕሉ? ኣይስማዕን ኣሎ? ኦኬ። ገረም ገረም። ከመይ ውዒልኩም? ደሓን ዶ ውዒልኩም? ከመይ ሓዲርኩም ካብ ትማሊ? ናይ ብሓቂ ጽቡቕ ዝኾነ ኣስተምህሮ ስታይ ትህብ ኣለኻ። ማይ ፋቨሪት ዋን ዩኤል። እቲ ፕሮዳክት ናትካ ናይ ብሓቂ ሰብ ክፈትዎ ክርድኦ ዝኽእል፣ ኣብ ሓደ ነገራት ኣተኲርካ ነገር ስለ ዝገበሮ ፍልይ ዝበለ ነገር ከምቲ ዓንተወይ ዶክተር ዝበሎ፣ ብዙሕ ሰዓቢ ወይ ከዓ ጠማቲ ኣሎ። ኣብ ታሕተይ ከዓ ስማዕ ኣለኹ ዶ? ኦኬ፣ ጉድ። እንታይ ክብል፣ እንታይ ክሓተካ ደልየ፣ እዚ ማስ ሜድያ ንኣብነት ሕጂ በዚ ፓልቶክ ንዛረበሉ ዘለና ብዙሕ ናይ ፓልቶክ ሩማት ኣሎ። ኣብ ኤርትራውያን ወይ ከዓ እቲ ኤርትራዊ ዝጥቀመሉ ብወገን ደገፍቲ ድዩ ብወገን ተቃወምቲ ደንበ ፍትሒ ማለት እዩ። ከምኡ እውን ካልእ ካልእ እዚ ዝተፈላለዩ ናይ ሬድዮታት፣ ማዕከናት፣ ሜድያታት ክሳይ ዝኸውን ዘሎ ማለት እዩ። ሕቶይ ግና፣ እቲ ሜድያ ግና ገለ ገለ ሳምታይምስ ብፍላይ ኣብዚ ንሕና ደንበ ፍትሒ እንጥቀመሉ ገሊኡ መናቆቲ ማለት እዩ። ስለዚ እተን ሜድያ ወይ ከዓ እተን ፓልቶካት ሩማት ንኣብነት ክብል ከለኹ፣ ነዚ ንምክልኻል ነንሓድሕደን ክራኸባሉ ዝኽእላ ወይ ከዓ ምሻሎ ገለ I don't know ናይ ማሕበር ገለ ዓይነት ገለ ናይ ኮመን ክስታይ ገይረን ኮመን ግራውንድ ገይረን ነዚ ከምዚ ዓይነት ነንሓድሕዱ ናይ ምንቋት ዘሎ ፀገማት ኣብቲ ደንበ ፍትሒ ኔጌቲቭሊ ኣፌክት ስለ ዝገብር ዘሎ ከመይ ገይረን ሞደሬት ክገብሩ ይኽእላ ዝብል ሕቶ መፅያትና ዓንተወይ ኣብ ርእሰይ። እስኪ ክሓቶ እንድሕር ገለ ክገብርላ ዝኽእል ኮይኑ ደልየ ኢለ ማለት እዩ። ስለዚ እንታይ ክገብሩ ይኽእሉ? እዞም ኣብ ኦንላይን መሓላለፍ ስለ ዘሎ ንሳቶም እውን ክሰምዑ ስለ ዝኽእሉ እቶም ካልኦት ሚድያታት እንታይ ክገብሩ ይኽእሉ? ምክንያቱ ነንሓድሕዱ ናይ ምጥቕቃዕ ከም ልምድን ባህልን ኮይኑ ስለ ዝኸይድ ዘሎ ምሃ ኣፌክት ስለ ዝገብረና ዘሎ ነቲ ኣብ ደንበ ፍትሒ ዘሎ ህዝቢ ወይ ከዓ ሰብ እንታይ ክገብሩ ይኽእሉ? እንታይ ፍታሕ ክገብሩ ይኽእሉ? ነዚ ሓደ ግራውንድ ወይ ከዓ ሓደ ፕላትፎርም ገለታት እንታይ ክገብሩ ይኽእሉ እዩ እዚ ሕቶ ናተይ ማለት እዩ። ማይክ ፍሪ በሉ። ታንክ ዩ፣ የቐንየለይ። ኦኬ፣ መርሓባ ነቢያት። ስማዕ ኩሉ ኣመሸ ተስፋ ገብር፣ ምክንያቱ ቴሌፎን ናይ ፓልቶክ ኣይተኣማመነካኝ ኩሉ ግዜ። ዝስማዕ ኣሎ ድኸውን? ሰማዕ ደለኹ ክቡራት ኣሕዋት? ኦኬ፣ ብጣዕሚ ፅቡቅ። መጀመርያ ነቢያት የቐንየለይ ስለቲ ዝሃብክኒ ርእይቶ፣ ስለቲ ዝሃብክኒ እቲ መደብ እውን ከም ትከታተልዮ ነጊርክኒ። ናይ ብሓቂ ደስ ይብለኒ ከማኹም ዝኣመሰሉ ዓበይቲ ለባማት ሰባት፣ ልቦና ዘለዎም ሰባት ሰምዕዎ ምህላው ክሰምዕ እንከለኹ ናይ ብሓቂ እዩ ደስ ይብለኒ ማለት እዩ። ማለት ሲ ደሓን እዩ እምበኣር፣ ቁሩብ ሲ ይስራሕ ኣሎ፣ ቁሩብ እምበኣር ኣብ እዝኒ ሰብ ክበፅሕ እውን ይኽእል ኣሎ ኢልካ ትሓስብ ኢኻ ብገሊኡ ማለት እዩ። እቲ ዘምፀኽዮ ነጥቢ ከዓ ብጣዕሚ ኣገዳስን ዓቢ ነጥቢ እዩ። ምክንያቱ እዚ ነዊሕ ዓመታት ክኸይድ ዝፀንሐ ኣብ ፓልቶክሲ ዋላ ኣብ ኩሉ ናይ ቃልሲ ርኡይ ዝኾነ ፀገማት ኣለና ማለት እዩ። ስነ ምግባር ዘይብሎም ሰባት፣ ሃይማኖት ኣየኽብሩ፣ ዓሌት ኣየኽብሩ፣ ዓበይቲ የኽብሩ፣ ሰባት የኽብሩ ክትርኢ እንከለኻ ከምኦም ዓይነት ሰባት ከይተኣረሙ ከዓ ቀፃሊ ክኸዱ ክትርኢ እንከለኻ ሕምቀት ኣባና ከም ዘሎ ይረኣየካ እዩ። ምክንያቱ ንሕና እንታይ ይመስልኩም ኩሉ ግዜ ህግደፍ እንታይ ድብል ኩሉ ግዜ ተሪኢኹሞ እዞም ተቃወምቲ ከምዚ ኢሎም ይብለካ ማለት እዩ። ህግደፍ ይፈልጥ እዩ መን ከምኡ ከም ዝብል ዘሎ ማለት እዩ። ንስውኣት ይፃረፉ እዮም ይብለካ። ኩልና ከመይ ንፃረፍ ፈልጠና እንዲ፣ ግን ኣይግድሾን እዩ ህግደፍ። ህግደፍ ነታ ሓንቲ ሒዙ ንህዝቢ እዚኣ ረኣይዋ ጥራሕ ይድብል ማለት እዩ። ንህዝቢ እንታይ ድብል? እዚኦም ንስውኣት ፃረፉ እኮ እዮም ይብሉኻ ማለት እዩ። ኩልኻ ሽዑ ስውኣት ፃረፍቲ ትኸውን ማለት እዩ። እዚኦም ቶም ከምዚ ትገብሩ እኮ እዮም ይብሉኻ ማለት እዩ። እዚኦም ቶም ኣውራጃውያን እኮ እዮም፣ እዚኦም ቶም ኩሉ ጥቅዕ ጥቅዕ የብለልካ ማለት እዩ። ስለዚ ንሕና እቶም ኣብ ደንበ ፍትሒ ዘለና ሰባት ብፓልቶክ ድዩ ብፌስቡክ ንሰርሕ ኣብ ንሕድሕድና ንራኸበሉ ኔትወርክ ክህልወና ኣገዳሲ እዩ። ከም ዝበልክዮ ማለት እዩ። ከመይ ጌርካ ብሓንሳብ ትዓቢ፣ ከመይ ከዓ ሓደ ሰብ ተደኣ ሕማቕ ሰሪሑ ብሓንሳብ ኮንካ ዓገብ ትብሎ ማለት እዩ። ርእይትኡ ክፍለ ክእል እዩ። ግን እንተ ደኣ ካብ ምግባር ወፃኢ ኮይኑ ርኡይ ዝኾነ ነገር ኣሎ፣ ርኡይ ዝኾነ ነገራት ኣሎ። ሰባት ምዝላፍ፣ ሰባት ምፅራፍ፣ ገሊኦም ኣለዉ ኣብዚ ደንበ ፍትሒ ንኣብነት ከም ብሓቂ ናይ ተቓለስቲ ገይሩ ዝቆፅሮም ሰብ ኣሎ ማለት እዩ። ናይ ብሓቂ ዘድንቆም ሰብ፣ ዘጠቃቅዓሎም ሰብ ትርኢ ኢኻ ማለት እዩ። እናፀረፉ እንከለዉ ፀርፊ እንድሕር ደኣ ኣሎ ኮይኑ፣ እንተ ደኣ ዘለፋ እንተልዮ ኮይኑ፣ ዘይምክብባር እንድሕር ኣልዮ ኮይኑ፣ ፅባሕ ንግሆ ንኩሉ ሓደጋ እዩ ማለት እዩ። ንኩሉ ሓደጋ እዩ። ውዒሉ ሓዲሩ ንኩልኻ ተመሊሱ ዘቀፅለካ ነገራት እዩ። ስለዚ እቲ ፍታሕ እንታይ እንድሕር ኢልኪ፣ ከምዛ ዝበልክያ ባዕልኺ፣ ሰብ ንሕድሕዱ ክህልዎ ኔትወርክ ፈጢርካ ከዓ ኣብ ፓልቶክ ዘለኻ፣ ኣብ ፌስቡክ ዘለኻ፣ ኣብ ትዊተር ዘለኻ ክትወሃሃድ ኣለካ እምበር ከዓ ተወሃሂድካ ክትቆፃፀሮ ኣለካ። ሰብ ከም ድላዩ ክዛረብ ይኽእል እዩ፣ ከም ድላዩ ርእይትኡ ክህብ ይኽእል እዩ። ኣብ ሓሳብ ፍልልይ ሽግር ዝበሃል የለን ማለት እዩ። ግን እንተ ደኣ ነገር እንድሕር ዝግበር ኣሎ ኮይኑ ግና ሓቢርና ከዓ እምበር ከዓ መግለፂ ክንህብ ኣለና ሓደ ሓደ ግዜ እምበር ከዓ ኖ እዚ ንዓና ዝውክል ኣይኮነን፣ ኖ እዚ ንዓና ዝኸውን ኣይኮነን፣ ንሕና ኣይንድግፎን ኢና ኢልና ብትብዓት ክንዛረብ ይግብኣና ማለት እዩ። ከምኡ እንተደይ ጌርና ግን ኩሉ ግዜ እዚኦም ከምዚኦም ዝብሉ፣ እዚኦም ከምዚኦም ዝሰርሑ ተባህለ ኣሉታዊ ዝኾነ ነገራት ደድሕያና ክስዕበና እዩ። እሞ ዝበልክያ ኣገዳሲት እያ። ብወገነይ ኣብ ሓፂር እዋን ክትግበር ትከኣል ኮይኑ ይስማዓኒ። ባዕለይ እዚኣ ተማሂረያ ስለ ዘለኹ ኣነ ምስዞም ኣብ ፓልቶክ ዘለዉ ኣሕዋት ተራኺብና፣ ምስቶም ካልኦት ተራኺብና፣ ሓበራዊ ዝኾነ ኔትወርክ ፈጢርና፣ ዋላ እውን ካብኡ ዝዓበየ ፀገም እንታይ ኣሎ መሲልኩም? ካብኡ ዝኸፍልኩም ዘየለ ሓሶት ዝኾነ ዜና ሓደ ሓደ ግዜ ክመፅእ እንከሎ ኣክን ተማኺርካ እዚኣስ ሓሶት እያ እሞ ኖ ንግደፋ ክትብል ትኽእል ኢኻ። ኖ እዚኣ ዘረባ እዚኣ ተጥቅዓና እያ እሞ ኣይንጠቐመላ ክትብል ትኽእል ኢኻ። ሽዑ ብሓባር ኮይንካ ነታ ዜና ፋሕ ክተብላ ትኽእል ኢኻ። እዚ መፂኡ ዘሎ ዜና ሓሶት ስለ ዝኾነ ኣይትጠቐሙሉ፣ ኣይትኺድዎ ክትብል ትኽእል ኢኻ ማለት እዩ። ከምዚ ሰብ ደየለ ከምዚ ሓደ ሓደ ግዜ ሲ እንታይ ትኸውን ማለት እዩ፣ ከምዚ በቃ ጥርኑፋት ከም ዘይኮንካ ትርኢ ኢኻ። ምክንያቱ ሓደ ሰብ መፂኡ ኢሉ ሓንቲ ዜና ሓሶት ይዝርግሓ እሞ ኩሉ ተቃዋማይ ይዝርግሓ ማለት እዩ። ዓገብ ድብል ሰብ ወይ ከዓ ኖ ጌጋ ድብል ሰብ ትስእን ማለት እዩ። ክህሉ ይኽእል እዩ፣ ግን ቀልጢፉ እቲ መልእኽቲ ኣይበፅሕን ናብ ኩሉ ሰብ። እንድሕር ደኣ እቲ ኔትወርክ ኣሎ ኮይኑ ግና ቀልጢፍካ ነቲ ኔትወርክ እዚኣ መፅእ ዘላ ዘረባ ሓሶት እያ እሞ ንጠንቀቐላ እንድሕር ኢልካ ሰብ ብሓደ እዋን ክሰምዕ ይኽእል እዩ። እሞ ነቢያት ዝበልክያ ኣገዳሲት ነገር እያ እሞ ኣብ ሓፂር እዋን ኣብ ስራሕ ከም ትመፅእ ክንገብር ብወገነይ ክፅዕበላ እየ። የቐንየለይ። ኦኬ፣ ታንክ ዩ፣ የቐንየልና፣ ታንክ ዩ። ኣማን፣ ኣማን፣ ኣማን 12፣ ማይክ ንዓኻ ኣማን። ሰላማት ሰላማት፣ ደሓን ዶ? ከመይ ኣለኹም? ዮኤል፣ ሰላማት ሰላማት፣ ከመይ ኣለኻ? ቅድሚ ሕጂ እኳ ተራኺብና ነርና። ክሰምዓካ ፀኒሐ። ዓንተ ወይሲ ሓንቲ ሕጂ እኳ ይዝክረኒ፣ ግና ቀደም ኣቢልካ እንታይ ኢልካ ነርሲ፣ እቲ ምስ ኣብዚ ሕጂ ሰዓት መፂኡ ዘሎ ሰላም ምስ ኢትዮጵያ ማለት እዩ ምሉእ ኣይኮነን ዝበልካ ኮይኑ ትሰምዐኒ። ተጋግየ ተኮይነ ደሓን ትእርመኒ ደሓር ግን፣ ስለዚ ምሉእ ዘይኮነሉስ ንምንታይ እዩ? ኣብኣ ክተብርሃልና እንድሕር ትኽእል ኮንካ ቀዳመይቲ። ሕጂ ምሉእ ዘይኮነሉ ከተብርሃልና ክብለካ ከለኹ፣ ኣብ ኤርትራ ዘሎ ኩነታት ምሕደራ ይኹን ወላ በቲ ንስኻ ትርድኦ ወይ ኩላና ንርድኦ ጉድለታት ኣሎ ዘይኮነ ወይ ከዓ ኣሎ የለን ዘይኮነ ሲ ምስ ኢትዮጵያን ኤርትራን ከም ክልተ ዝተፈላለያ ሃገራት ተበፂሑ ዘሎ ናይ ሰላም ስምምዕ ምሉእ ኣይኮነን ዝበልካ ኮይኑ ትሰምዐኒ። ስለዚ እንድሕር ከምኣ ኮይና ተብርሃለይ ማለት እዩ። ካልኣይቲ ድማ እንታይ ኢልካ ምስ ኣስዕብ ኣቢልካ ማለት እዩ፣ ህዝቢ ተኸልኪሉ ዝፀንሐ ንክወፅእ ካብቲ ዓዲ ንትግራይ ንኢትዮጵያ ይኸይድ ኣሎ ይነቦ፣ ዕዳጋታት እውን ሓሲሩ ኣሎ። እዚ ክትርኢ ከዓ ፅቡቅ እዩ ኢልካ ሕጂ እዚ ከዓ ምስቲ ዝበልካዮ ዝጋራጮ ኮይኑ። ስለዚ ብተደጋጋሚ እውን ኣብዚ ናይ ዝተፈላለየ ደለይቲ ፍትሒ ዝበሃል ኣስማት ዝሓዙ ዝተፈላለዩ ውድባት ዝዛረብዎ ዘረባ ንሱ እዩ። እቲ ምሉእ ሰላም ኣይኮነን ዝበሃለሉ ምክንያት ንምንታይ እዩ? ምሉእ ሰላም ንክኸውን ከ እንታይ እዩ እቲ ክመፅእ ዘለዎ? ተረዲእካ ንክትከውን ተስፋ ገብር። ኦኬ፣ ቴንክ ዩ ሓው ኣማን። ምናልባት ተራኺብና ነይራ ኢልካኒ እሞ ምናልባት ኣብ ፓልቶክ ድዩ ኣበይ ድምፂ ብዙሕ ክመፀለይ ኣይከኣለን። ቅነ ንኣርግ ኣለና መስለኒ ሽወያ ኣብ ገለ ግን እንድሕር ምናልባት ብዝኾነ ግን ሰላም፣ ከመይ ትኸውን? ደሓን ዲኻ? ድምፅኻ ክሰምዕ ደስ ይብለኒ። እቲ ዝበልካዮ ሕቶ፣ ኩልና መቸም ናትና ብኣካል ተራኺብና ነርና። ኦኬ፣ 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 ኣይዝክርኩን ኣለኹ ማለት እዩ። እሞ ግን ብዝኾነ ደስ ዘብል ነገር እዩ ድምፅኻ ክሰምዖ፣ ክንዕልል ምኽኣልና እውን ደስ ዝብለኒ። እቲ ዝበልካዮ፣ ኣረዳድኣና ምናልባት ነንበይኑ ክኸውን ይኽእል እንዲ ብዚ ጉዳይ። ናተይ ርእይቶ ግን እንታይ መሲልካ ሓው ኣማን? ኣነ ኣብ ኤርትራ ሰላም ኮይኑ ክብል እንድሕር ኮይነ፣ ኣብ ኤርትራ መጀመርታ ልዕልና ሕጊ ነጊሱ ክርኢ ኣለኒ ማለት እዩ። ልዕልና ሕጊ እንድሕር ደይነጊሱ፣ ሓደ ግዜ ሲ ሓደ ሰብኣይ እንታይ ኢሉ፣ ኢሳያስ ሲ ነታ ቅዋም ከም ድላዩ እዩ ዝገብራ። ቀደም እዩ ሕጂ ከም መንዲል ይባ ዝጥቀመላ ኢሉ ሓደ ሰብኣይ። ተደልዩ ፊጥ ይብለላ፣ ተደልዩ ከዓ ይድርብያ ኢሉ ሓደ ሰብኣይ ተዛሪቡ ነይሩ ቀደም ማለት እዩ። ካብዞም ላዕለዎት ሓለፍቲ ማለት እዩ። መን ምዃኑ ረሲዐ ኣለኹ፣ ግን ከም ድላይ ነታ ቅዋምሲ ከም መንዲል እዩ ዝጥቀመላ ኢሉ። ሕጂ ኢሳያስ እዩ ከዓ ስልጣን ድሕር ደኣ ቅዋም ከዓ የብልናን። ከምቲ ኩልና ንፈልጦ ቅዋም ዝበሃል የለን፣ ወላ ሓንቲ ዝበሃል ነገር፣ ባይቶ ዝበሃል የለን፣ ገለ ነገር። ስለዚ ኢሳያስ ፅባሕ ንግሆ ንጎ ተሲኡ እንድሕር ቂጭ መፂዎ ማለት እዩ፣ ዶክተር ኣብይ እኮ ጴንጤ እዩ እንድሕር ኢሎሞ፣ ፈልጥ እዩ ጴንጤ ምዃኑ፣ ግን ጴንጤ እዩ እሞ ሰልችኒ ኣሎ፣ በቃ እዚ እንታይ ከስቕ ኢሉ ብዙሕ ሰላም ዘብዝሕ ዘሎ፣ እንታይ ፍሽኽ ፍሽኽ ዘብዝሕ ዘሎ፣ ስለዚ ትላንት ፅባሕ ውግእ ንጀምር እንድሕር ኢሉ ወላ ሓደ ሰብ ጠጠው ኢሉ ክኽልክሎ ዝኽእል ሰብ የለን ማለት እዩ። ሕጂ እዚ ኣነ ከም ላግፂ ኣይኮነን፣ ሕጂ እዚ ፕራክቲካል ዝኾነ ነገር የድለካ ዘሎ። ክሳዕ ክንድኡ ስልጣን ኣብ ኢዱ ኣለዎ ማለት እዩ። ወላ ሓደ ሰብ ክሓቶ ዝኽእል ኣብ ቅድሚኡ የለን ማለት እዩ። ተደልዩ ኩናት ይጅምር፣ ተደልዩ ሰላም ይገብር፣ ተደልዩ ሚኒስተር ይገብር፣ ተደልዩ ሬሳ ምእታው ይኽልክል። ከምኡ ዓይነት ሰብ ኣብ ስልጣን እንከሎ ኣብ ኤርትራ ሰላም ኣሎ እንድሕር ኢልና ሓደ ሰብ ክኣምኖ ኣይክእልን እየ ኣነ፣ በቃ ክቕበሎ ኣይክእልን። ሰላም ዝበሃል ኣብዚ ዓዲ ንኣብነት ቤልጅም ኣብ ዝሓለፈ ዓመት ናይ ቴሮሪስት ኣታክ ነይሩ፣ ውግእ ማለት ሰብ መጥቃዕቲ ነይሩ፣ ሰባት ተቐቲሎም እዮም። ኣብ ኤርትራ ኣብቲ እዋን እቲ ግን ሰላም ነይሩ ክትብል ትኽእል ኢኻ። ኣብ ኤርትራ ሰላም ነይሩ፣ ምክንያቱ ሓደ ዝሞተ ሰብ ኣይነበረን ኣብታ መዓልቲ እቲኣ። ኣብዚ ዓዲ ግን ሰብ ተቐቲሉ፣ ምክንያቱ ቴሮሪስት ኣታክ። ግን ኩናት ስለ ዝነበረ ሰላም የለን ማለት ግን ኣይኮነን ማለት እዩ። እቲ ዓዲ ዓዲ ሕጊ ስለ ዝኾነ ሰላም ግን ኣሎ ማለት እዩ። ገዛኻ ደቂስካ ክትሓድር ትተኣማመን ኢኻ። ወላ ሰብ እናሞተ እንከሎ ትፈልጥ ኢኻ። ሰላም ሲ እቲ ናይ ሲቹዌሽን ጉዳይ ማለት እዩ። ሎማዓንቲ ሰብ ጥይት ክትኩሰልካ ይኽእል እዩ፣ ፅባሕ ከዓ ስቕ ክተብሎ ትኽእል ኢኻ ማለት እዩ። እሱ ይኮነን ናይ ሰላም መግለፂ ማለት እዩ። ልዕሊ ኩሉ ስርዓት ምስ ዝህሉ። ስለዚ ከምቲ ዝበልኩኻ ተሓጒሰ እየ። እቲ ኣብ መንጎ ኢትዮጵያን ኤርትራን ዝነበረ ሽግር ብኸፊል ክፍታሕ ምድላዮም ናይ ብሓቂ ደስ ኢልኒ እዩ። ግን ሙሉእ ሰላም መዓስ እዩ ዝኸውን እንተኢልካኒ፣ ኣብ ኤርትራ እንደ እስኻ ኻ ትብሎ ይፈልጥኒ፣ ግን ኣብ ኤርትራ ሕጊ ምስ ነገሰ፣ ሰብ ዘይኮነስ ሕጊ ምስ ነገሰ ጥራሕ እዩ ኤርትራ ዓዲ ሰላም ኮይና ክብል ዝኽእል ማለት እዩ። ሎሚ ንኣብነት ኣያታትና ላዕለዎት ሓለፍቲ ኣብ ቤት ማእሰርቲ ኣለዉ። እንታይ ከም ዝገበሩ ኣይንፈልጥን ኢና። ሕሰቦ፣ ሰላም ኮይኑ ተባሂሉ ደሃዮም ከማን የብልናን ማለት እዩ። ብዙሓት ሰባት ኣለዉ ብእምነቶም ዝተኣስሩ ብዝተፈላለየ ምክንያት ማለት እዩ፣ ከም ዘይዓዶም ተቆፂሮም ማለት እዩ። እዚኦም ሰባት እዚኣቶም ገዝኦም እንድሕር ኬድካ ገዝኦም ሰላም የለን። ንኣብነት ገዝኦም ድቃስ የብሎም፣ ስድሮም ድቃስ የብሎም፣ ኣብ ገዝኦም ሰላም ኣይኮነን ኣሎ ማለት። ስለዚ ኣብ ኤርትራ ሙሉእ ሰላም ክኸውን እንድሕር ኮይኑ ኣብ ነፍሲ ወከፍ ገዛ ሰላም ክህሉ ኣለዎ፣ ኣብ ነፍሲ ወከፍ ገዛ ሓጎስ ክህሉ ኣለዎ፣ ኣብ ነፍሲ ወከፍ ገዛ ቅሳነት ክህሉ ኣለዎ። እዚ ክኸውን ዝኽእል ከዓ ሃገር ብሕግን ስርዓትን ምስ ትመሓደር ጥራሕ ኮይኑ ይስምዓኒ ማለት እዩ። ስለዚ ተስፋ ገብር ተረዲእካ ክኸውን፣ ተዘይኮነ ከዓ ዳሕራይ መፂኻ ከተብርሃ ትኽእል ኢኻ ማለት እዩ። የቐንየለይ። ኦኬ፣ ታንክ ዩ። የቐንየልና ዮኤል። ሰብ እባ ንኹን፣ ሰብ እባ ንኹን እንተዘይተጋጌ። ክብሮም፣ ክብሮም፣ ማይክ ናኻ፣ ሰብ እባ ንኹን። ኣራይ፣ ኣራይ፣ ስማዕ ተለኹ፣ ስማዕ ኣለኹ ዶ ሓይሊ መንእሰይ? ቴንክ ዩ። ዌልካም ዮኤሊኖ፣ ዌልካም፣ እንኳዕ ደሓን መጻኻ። ናተይ ሕቶ እዚ ኣብ ውሽጢ ማለተይ ቁሩብ ገሊጽካያ ኢኻ እኮ ምስለኒ፣ ግን ዝያዳ ክስታይ ክትኮነልና ኢለ፣ ኣብ ውሽጢ ዓድና ብስነ ጥበባዊ መንገዲ ብዙሕ ነገራት ንህዝቢ ከበራብር ዝኽእል ንሰምዕ ኣለና። ንኣብነት እዚ ናይ ወዲ ገብሩ ረዘነ ኣለም እውን ኦሮማይ ትብል፣ ካልኦት እውን ኣብ ፊልምታት ናይ ዓድና ካብ ዝተፈላለዩ ማለት ኣብ ዩጋንዳ ኣብ ገለመለ እውን ሓደ ብዙሓት ዘረባታት ዝመስሉ ሓረጋት ህዝቢ ዘበራብሩ ንሰምዕ ኣለና። እዚኦም ጽልዋታት ኣብ ውሽጢ ሃገር ንዘሎ ህዝብና እንታይ ክህልዎም ይኽእል? ማለተይስ እንታይ ተራ ክህልዎም ይኽእል? እዚኦም ከምዚ ዓይነት ብኣርቲስታት ወይ ብስነ ጥበብ ኣብ ውሽጢ ዓድና ክንርኢ ከለና ሲ እንታይ ጽልዋታት ክህልዎ ይኽእል ኣብ ዘለናዮ ኩነታት? ነዚኣ እየ ክሓተካ ደልየ። መርሓባ መርሓባ። ናይ ብሓቂ ፅቡቅ ዝኾነ ትዕዝብታት ኢኻ ኣምፂኻ ዘለኻ። ኣብ ዩጋንዳ ዘለዉ ኣብ ኤርትራ ዘለዉ እውን ዘምፅዎ ዘርእይዎ ተዋስኦታት ኣብ መንጎ ሕሉፍ ሓሊፎም ብቐዳማይ ሲ ገሊኡ ሲ ህግደፍ ባዕሎም ዝምውልዎ ከዓ ኣሎ። ሓደ ሓደ ግዜ ይርዳእካን እዩ ማለት ኣብ ህግደፍ እውን ጥዑይ ርእሲ ዘለዎም ሰባት ኣይሰኣኑን እዮም ማለት ኩሉ ሰብ ኣብ ህግደፍ ዘሎ ሕማቕ ሰብ ማለት ኣይኮነን። ኢሳያስ እዩ ትሽግር እምበር እቲ ካልእ ሰብ ብዛዕባ ዓዱ ዝሓስብ ብዛዕባ ዓዱ ዘፍቅር እዩ። እንዳ ዜና ዝሰርሕ ኣሎ፣ ተዋሳኣይ ኣሎ፣ ገለ ነገር ከም ምለቑ ዝፍትን ሰብ ስግሪ እዩ ማለት እዩ። ገሊኡ ሓደ ግዜ ከምኡ ርዳእና ኣነ ምክንያቱ ካብ ኣብ ኤርትራ ዘሎ ህዝቢ ንላዕሊ ለውጢ ዝፀምእ ሰብ የለን። እዛ ትኸይድ ዘላ ፊልም ድሕሪኹማ እንታይ ትበሃል? ሕጂ ክትውዳእ ቀሪባ ዘላ እዚኣ ኣላ ሓንቲ ኣብ ቲቪ ኤረ ዝምፅዎ ዘሎ ናይ ተጋደልቲ። ኤግዛክትሊ ንጣብ ዝኽሪ ዘመን ኣብኣ ሕጅስ ዳርጋ እቲ ዘረባ ዝተዘረበ ቀዳማይ እንድሕር ሰሚዕኩሞስ ብጣዕሚ ዘገርም ነገር እዩ። ማለት ሲ ወይ ዝኾነ ዘረባ እያ ተዛሪቦም ማለት እዩ። ሕጅስ ከም ዝበልካዮ ዝተፈላለዩ ስነ ጥበበኛታት ኣብ ውሽጢ ዓዲ ኣብ ደገ እውን ሳንዲያጎ ወሲኽካ ኣብ ዩጋንዳ ብዙሕ ነገራት እዮም ደምልቑ ዘለዉ። እዚ ከዓ ሓይሊ ኣለዎ። ብርግፅ ስነ ጥበብ ዓቢ ተራ ኣለዎ ኣብ ህዝቢ ምምዕባል ከምኡ ከዓ ምድንቋር ማለት እዩ። ክልቲኡ ጎኒ ጎኒ እዩ ዝኸይድ። ስለዚ ናትና ነዚ ፈሊጥና ናይ ግድን ክንሰርሓሉን ክነተባብዖም። So you watch Eri TV? Yeah, of course. ቢቢ ኤሪ ቲቪ፣ ኤሪ ቲቪ እኮ ተጨውያ ዘላ ቴሌቪዥን ደኣ እምበር ናይ ኢሳያስ ኣይኮነትን እኮ። ሓደ ሓደ ግዜ ጌጋ ብጌጋ ክርዳእና የብሉን። ተጨውያ ዘላ ደኣ እምበር ናቱ ኣይኮነትን። ፅባሕ ንግሆ እኮ ናትና ክትከውን እያ፣ እሳ ናይ ህዝቢ ክትከውን እያ ማለት እዩ። ስለዚ ኣብኡ ዘለዉ ኣሕዋተይ እዮም፣ ስድራ እዮም፣ ከማይ ውፁዓት እዮም። ገሊኦም ብኣካል ዝፈልጡ ኣብኡ ዘለዉ ማለት እዩ። ተኣሲሮም ዝነበሩ ክስሕቁ ከለዉ ሰብ ሕጂ ብቀዳማይ ይሪኦ ነይረ ሲ እዚስ ዘይፈልጦ ሰብ ሕጂ ደገፋ ይመስሎ ኸውን ይብል ነይረ ማለት እዩ። ተኣሲሮም ነይሮም፣ መከራ ሪኦም፣ ሕማቕ ሪኦም፣ ገሊኦም ኣብ ቤት ማእሰርቲ ከለዉ ስድርኦም ዝሞትዎም ከይተረፉ ኣብ ዝተፈላለዩ ስራሕ ኣለዉ፣ ኣብ ዝተፈላለዩ ፅፍሒ ናይ ሓላፍነት ኣለዉ ማለት እዩ። ስለዚ ቲቪ ኤረ ክበሃል እንከሎ እዚ ናይ ህዝብና ናይ ኣሕዋትና እንዳ ናይ ኢሳያስ ኣይኮነን። ስለዚ ናይ ግድን ይሪኦ እምበር ደስ ኢሉኒ ከማን ይሪኦ ማለት እዩ። ፅቡቅ ክኸውን ከሎ ከዓ ይሕጎሰሉ፣ ሕማቅ ክኸውን ከሎ ከዓ የቃልዖ ማለት እዩ። ስለዚ እንታይ ክብል ደልየ፣ ነተባባዕ ነቶም ብኡ ዝሰርሑ ዘለዉ ኣጆኹም ንበሎም፣ ንሓግዞም። እዞም ዩጋንዳ ዘለዉ ኩሉ ሰብ ክመፅእ እንከሎ ሕጂ ቀዳማይ ናይ ሳንዲያጎ እታ ስራሕ ምስ ተሰርሐት ብዙሕ ሰብ ሆሆ ኢልዋ ኢምፓክት ፈጢራ ማለት እዩ። እሶም ከዓ ከምኡ ስራሕ ክሰርሑ እንከለዉ ሼር ንገብረሎም፣ ኣጆኹም ንብሎም፣ ነተባብዖም፣ ክንረኽቦም ንኽእል ተኾይንና ከዓ ንረኽቦም ማለት እዩ። ስለዚ ዝበልካዮ ኣገዳሲ ነገር እዩ። ስነ ጥበብ ከዓ ዓቢ ተራ ኣለዎ እሞ ክንሓስበሉ ኣለና። ንሕና እውን ክንነፍዕ ኣለና። ኣብ ደገ እውን ከምኡ ዓይነት ስነ ጥበብ ክነበራብሩ ኣለና። ነቶም ንፉዓት ዝበሃሉ ከም በዓል ወዲ ትካቦ፣ ኪሮስ፣ ካልኦት ሰባት እውን ቁሩብ ዝሒልናዮም ኣለና መስለኒ ንሕና። ስለዚ ንሕና ከዓ ንዕኦም ከዓ ከነተባብዖም ኣጆኹም ክንብሎም ከዓ ግቡእ ኮይኑ ይስምዓና። ወዲ ትካቦ እንድሕር ደሪፉ ኩሉ ሰብ እዩ ክሰምዖ ማለት እዩ። ኣነ ተዛሪበ ክንደይ ሰብ ክሰምዓኒ ይኽእል ኢልኩም ትሓስቡ? ገሊኡ ክሰምዓኒ፣ ገሊኡ ከይሰምዓኒ እዩ። ወዲ ትካቦ እንድሕር ተዛሪቡ ተደሪፉ ግና ሃገር ሙሉእ እዩ ዝሰምዖ። ስለዚ ንከምኡ ዓይነት ስነ ጥበባውያን ከዓ ኣጆኹም ክንብሎም ክነስርሖም ኣለና። ስነ ጥበብ ሓይሊ ስለ ዝኾነ ክንጥቀመሉ ክንፍትን ኣለና እሞ ኣገዳሲ ነጥቢ ኢኻ ኣምፂኻ። የቐንየለይ። ታንክ ዩ፣ የቐንየልና ዮኤል። ኣብ ሪጋ ዶክተር ተዘይተጋገ፣ ዶክተር፣ ማይክ ናኻ። ኦኬ፣ ስማዕ ተለኹ ኣሕዋት፣ ሜይቢ ዶክተር ስራሕ ሒዙ ኣሎ ከይኸውን። ነቢያት ኣለኹ ዶ? ኣብ ሪጋ ዘለኹም ሕቶ ዝሪኦም ዘለኹ ብላዕሊ ነቢያት፣ ኣይ ቲንክ። ታንክ ዩ ኣዝማሪኖ። ነቢያት ኣለኺ ዶ ክብርቲ ሓፍትና? ነቢያት ተሰምዐኒ ተለኺ? ዶክተር ገለ ስራሕ ሒዙ ኣሎ ከይኸውን። ኦኬ፣ ነቢያት እንድሕር ደይ ትሰምዐኒ ኣለኺ ከዓ ስራሕ ሒዝኪ ኣለኺ ከይትኾኒ። ወድ ከረን ትሰምዓኒ ኣለኻ ሓቢብና? ወድ ከረን ናምበር 1። ዶክተር ነቢያት ወድ ከረን። እስከ ትሰምዑኒ ተለኹም ኣብ ሪጋ ዘለኹም? ፕሊስ። ወድ ከረን ነቢያት ዶክቶረ ወይ ዶክቶረ ነቢያት ወድ ከረን ካብ ላዕሊ ንታሕቲ። ኦኬ። ወድ ከረን ደልያ ኣነ ክወርድ ማይክ። ኦኬ፣ ኣብ ሪጋ ዘለኹም ኮምፒውተር ከም ናይ ጋሻና ሕጂ ጸገም ንዓኹም ኣጋጢሙኩም ኣሎ ማለት እዩ። ባሮክ ርኢ ኣለኹ ሪጋ ሓድሽ። ኦኬ፣ ወድ ከረን መጺኻ። ኦኬ፣ go on, go on. Okay, can you hear me now? ሰማዕኒ ዘለኻ ዓይኒ መንእሰይ? ኦኬ፣ እዚኣ ንዮኤል እያ። እንታይ ነዞም ደረፍቲ ነዞም ምሳይ ዝገብርዎ ዘሎ ኩሉ ጽቡቕ እዩ እሞ ኢንኮሬጅ ክንገብሮም ኣለና ኢልካ ሓደ ዓቢ ነገር ክግበር ዘለዎ ኣብ ሰሜን ኣሜሪካ ዝግበር ኩሉ እቲ በዓላት ናይ ደቂ ኣንስትዮ፣ ናይ መዓልቲ ናጽነት፣ ናይ ሓድሽ ዓመት ይግደፍ እዮም ዝገብርዎ። ይግደፋውያን እዮም ዝገብርዎ። ንኡ ክነግድፎም ክንክእል ኣለና። ንኡ ጌርና ናይ ኤርትራውያን ናይ ፍትሓውያን ኢልና እንተ ደኣ ክንጅምር ክኢልና ሲ እዚ ምንቅስቃስ ዓቢ ክኸይድ ይኽእል እዩ ኢልካ ነርካ። ንበዓል ወዲ ትካቦ ሳ ክንገብሮም ገለመለ ትብል እንተ ደሪፎም ክሉ ትብል ኣለኻ። ንሕና ከም ሰሜን ኣሜሪካ ዝርከብ ከምቲ እቲ በዓላት ሶም ዝገብርዎ ብደለይቲ ፍትሒ እንድሕር ተገይሩ ዓቢ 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 ንህግደፋውያን ሕቆኦም ዝሰብር እዩ። ስለዚ እንታይ ኮይኑ ይስምዓካ ኣብ ከምኡ ጎስጓስ ተገበርና ይበ ነይረ ግን ሲ ብዙሕ ስታይ ያ ብጣዕሚ ልክዕ ብጣዕሚ ጽቡቕ ሓሳብ ኢኻ ኣምጺኻ ዘለኻ። እዚ ትብሎ ዘለኻ ኣገዳሲ ነገር እዩ። ኣብ ሰሜን ኣሜሪካ ወላ ኣብ ኤሮጳ እውን ክስርሓሉ ካብ ዘለዎ ቀንዲ ነገራት እዩ። ምክንያቱ ንኣብነት ኣብ ኤርትራ ኣብዚ እዋን እዚ ካብ ወዲ ትካቦ ዝዓቢ ኣርቲስት ኣሎ ኢለ ይኣምን እየ። እንድዒ ንስኻትኩም ትብልዎ ደኣ እምበረይ ካብ ወዲ ትካቦ ዝዓቢ ኣርቲስት ኣብ ኤርትራ ኣብዚ እዋን እዚ ብሂወት ኣሎ ኢለ ኣይኣምንን እየ ማለት እዩ። ከምኡ ዓይነት ጸጋ ክንጥቀመሉ ግን ኣይከኣልናን ዘለና። ፈጺምና ክንጥቀመሉ ኣይከኣልናን ኣለና ማለት እዩ። እዚ ከዓ ርኡይ ዝኾነ ሕምቀት እዩ ማለት እዩ። ክንደይ ንዖም ክመፁ ክንደይ ዝገየልና ክንደይ ቢልና ክንደይ ቢልና ግን ክንጥቀመሎም ከዓ ንኽእል የለና ማለት እዩ። ክነስርሖም ንኽእል ክነጉዮም ንኽእል የለና ማለት እዩ። ክንጥቀመሎም ንኽእል የለና ማለት እዩ። ስለዚ ክንሓስበሉ ዘለ ጉዳይ እዩ ማለት እዩ። ሓንሳብ መተኣኻኸቢ ክኾነና ምእንቲ ከምዚ ንግበር ትብሎም ሰባት ኖ ከምዚ ንኸም ጸገም ኣብ ንሕድሕድና ጽቡቕ ዝኾነ ስለ ዝጸንሓና እዩ ማለት እዩ። ሰብ መእከቢ ከም ዘይህልዎ ገይሮም ማለት እዩ። ከምዚ ተበልካ በዓል ናጽነት ንኣምንና ከምዚ ተበልካ ከምዚ ንኸውን ኢና ሰባት ማለት እዩ። ኣብ ገሊኡ መእከቢ ኢልካ ከማን ኮ ትራኸብ ኢኻ። ሽሙ ብዘየገድስ ዋላ መዓልቲ ባርነት በሎ ብዘየገድስ ሰብ ግን ክእከበሉ ክራኸበሉ ዝኽእል መንገዲ ክትፈጥር ኣለካ። ከምቲ ዝበሎ እዚ ሓውና እዚ ከዓ ንህግደፍ ክንምንጥሎም ኣለና ማለት እዩ። ናትና ወከልቲ ክኾኑ ኣይግብኦምን እዩ ማለት እዩ። ሽዑ ፈቲና ከይፈተና ኢና ከዓ ከምኡ ክንገብር ዘለና ማለት እዩ። ሰብ ኮይኑ ክራኸብ ክደሊ ማለት እዩ። ገሊኡ ሰብ እኮ ኣብዚ እዋኑ እዚ ብስዕስዕ ተራእይኩም ኣለካ ማለት እዩ። ንዓኻ ኣይተራእየካን ክኸውን እዩ፣ ንዓኻ ኣይተራእየካን ክኸውን ይኽእል እዩ። ገሊኡ ሰብ ግን ኣሎ ቅድም ክስዕስዕ ዘለዎ ማለት እዩ። ደሓር ከተረድኦ ትኽእል ማለት እዩ። ናቲ ሰብ ዓቕሙ እዩ ዝሓስብ ማለት እዩ። ገሊኡ ሰብ ኣሎ ገና ኩሉ ዝርድኦ ሰብ ኣሎ። ገሊኡ ግና ዋላ ሓንቲ ዘይርድኦ ሰብ ኣሎ። ቅድም ክስዕስዕ እዩ፣ ክትረኽቦ ኢኻ፣ ምስ ረኸብካዮ ኢኻ ተረድኦ ማለት እዩ። እዚ ሓደ ካብቲ ጸገም ዝጸንሐ እንታይ እዩ? ንተቃውሞ ብማዕዶ ከም ዝፈልጡና ኮይኖም ማለት እዩ። እቶም መንእሰያት፣ እቶም ህዝቢ ማለት እዩ። ስለዚ ነቲ ህዝቢ ክነፍልጦ ክንክእል ኣለና። ንሱ ከዓ ክንረኽቦ ኣለና፣ ክንዕድሞ ኣለና። እቲ ናትና ንሕድሕድካ ከዓ ናጽነት ናይ ሓሳብካ ምግላጽ ከዓ ክህልወና ክኽእል ኣለዎ። ንዝኾነ ሰብ ክንሓቁፍ ኣለና ማለት እዩ። ርእይቶኡ ብዘየገድስ ዋላ ናይ ደገፍቲ ኣሕዋትና ናይ ህግደፍ ክህልዉ እንከለዉ ክነተባብዖም ኣለና ክመፁ ኣብ በዓላትናን ኣብ ናትና ኣኼባን ማለት እዩ። እቶም ናይ ህግደፍ ደገፍቲ ሲ ንዑ ምፁ፣ ዘሰክፍ የብልኩምን፣ ዘፍርሕ የብልኩምን። ድላይኩም ክትሓቱ ትኽእሉ ኢኹም፣ ድላይኩም ክትዛረቡ ትኽእሉ ኢኹም። እንታይ ሽግር ኣለዎ? እታ ዓዲ ዓድኹም እዩ፣ ናይ ሓባር እዩ። ምፁ ንራኸብ ኢልና ንዕኦም ከማን ደፊእና ደፋፊእና ከማን ክነምፅኦም እዩ ዝግባኣና እምበረ እቲ ንኸዶ ኣካያይዳ ኣዘራርባና ደፍርሕ ደባእስ ዕግርግር እንድሕር ኮይኑ ግና ትረፍ ነቶም ናይ ህግደፍ ደገፍቲ እቶም ተቃወምቲ ኣይመፁናን እዮም ማለት እዩ። ስለዚ ንኩሉ ዝሓቁፍ ከምፅእ ዝኽእል ኣተሓሳስባን ግን ክህልወና ክኽእል ኣለዎ። ሽዑ ሰብ ኣሚኑና ምሳና ኮፍ ኢሉ ክስዕስዕ፣ ክበልዕ፣ ክሰቲ መፅእ እሞ ሽዑ ኸዓ ብዛዕባ ሃገር ንዛረብ ማለት። ስለዚ ክንጥቀመሉ ኣለና። ኣብ ኢድና ወርቂ ዝኾኑ ሰባት ኣለዉ። ካብ ወዲ ትካቦ ዝዓቢ ድምፃዊ ኣርቲስት የለን። በዓል ኪሮስ ኣለዉ ኣብ ኤሮጳ፣ ብዙሓት ኣለዉ ንፉዓት ሰባት። ነዞም ኩሎም ነንቀሳቕሶም፣ ነስርሓዮም፣ ንኩሉ ሰብ ከዓ ንዓድሞ፣ ኩሉ ሰብ ክመፅኦ ከዓ ንክፈክፉት ንግበሮ። ንስኻ ኣይትምፃእ፣ ንስኻ ኣይትብላዕ ኣይንበል። ከምኡ እንተጌርና ጥራሕ ኢና ከዓ ክንሰርሕ ንኽእል ማለት እዩ። እዚ ከዓ ናትና ባህሪ ወሳኒ እዩ። እንተ ደኣ ኣብ ሶሻል ሜድያ መፂኻ ወዲ ከምቲኣ ወዲ ከምዚኣ ኢልካ ትፀረፍ እንድሕር ኮንካ፣ ነቶም ናይ ህግደፍ ደገፍቲ ጥራሕ ብምዃኖም እንድሕር ደኣ ተዋርዶምን ተፈራርሖምን እንድሕር ደኣ ኮንካ ክመፁኻ ኣይክእሉን እዮም ማለት እዩ። ንሕና ከዓ በይንና ኮይንና ከዓ ለውጢ ኣይነምፅኡን ኢና ማለት እዩ። ኩልና ተሓባቢርና፣ ኩልና ከዓ ኣረዲእናዮም ነቶም ኣሕዋትና ኢና እምበረይ ንዕኦም ረጊፅናዮም ነምፅኦ ለውጢ ከዓ ክህሉ ይክእልን እዩ እምበር ክሳራ ከዓ እዩ እምበረይ ንዕኦም እቶም ኣሕዋትና ረጊፅና ነምፅኦ ለውጢ እውን የለን ማለት። ስለዚ ስራሕና ከቢድ ምዃኑ ፈሊጥና ዓቕሊ ጌርና ንኩሉ ዝእክብ ንኩሉ ዘሳትፍ ስራሕ ክንሰርሕ ክንፍትን ኣለና። እሞ እታ ዝበልካያ ነጥቢ ኣገዳሲት ነጥቢ እያ፣ ክንሓስበላ ኣለና። መእከቢ ክንገብር ኣለና። ነዞም ኣሕዋትና ከዓ ከም ዝሰርሑ ከዓ ክንገብር ኣለና። እዞም ስነ ጥበባውያን ንብሎም ዘለና ነስርሓዮም ማለት እዩ። እሶም ተሰሪሖም፣ እሶም ተተዓዊቶም፣ እሶም ተተንቀሳቒሶም ከዓ እቲ ካልእ ከዓ እንታይ ክገብር እዩ? ኣሃ ይከኣል ኢሉ ክሓስብ እዩ፣ ክመፅእ እዩ ማለት እዩ። ከምኡ ተጌርና ኢና ክንስሕብ ንኽእል እሞ ከምኡ ከዓ ክንገብር ኣለና ማለት እዩ። ስለዚ ነግድፎም እንድሕር ኢልካ ዘለኻ ክነግድፎም እውን ፈረቓና ኣለና እምበር ከዓ ንሕና ንበዝሕ። Thank you. ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና፣ ግን ቅድም ዕረፍቲ ዶ ክንሓትት? ጋሻና ዳርጋ 2 ሰዓትን ፈረቓን ገይሩ ኣሎ ካብ ንጅምር ፕሮግራምና። ገለ ዕረፍቲ ዶ ክንቦ ኣብ መንጎ? ሓድነትና ኣለኻ ተኾንኩን ቁሩብ ጋሻና ክዓርፍ። ኦኬ፣ ታንክ ዩ ጋሻ። ሓድነትና ኸ ኣሎ ዶ? ኣላ ዶ ምሳና? ኣለኺ ዶ ምሳና? ሓድነትና ኣሁን ወይና ጋሻና ኣብ ሪጋ ዘለኹም ፕሊስ ኣብኣ ፅንሑ። መደብ ናይ ሕቶና ኣርባዕተ ሓሙሽተ ዕድላት ክንህብ ኢና። ኦኬ፣ ጎ ኦን ሓድነትና። ታንክ ዩ፣ ታንክ ዩ ሓድነትና። ርሑስ ኣውደ ዓመት። እቲ ናይ ሰዓታት ፍልልይ ዝኸውን ጋና ባና ዕለት 6 ስለ ዘሎ እዩ ገሊኦም ማለት እዩ። ኦኬ፣ ታንክ ዩ። ስማዕ ኩሉ ተስፋ ገብር ኣሕቢሩ ከዓ ክብርቲ ሓፍትና ሓድነትና። ክንቅፅል ኢና እሞ ክቡራት ኣሕዋት፣ ገለ ኣርባዕተ ሓሙሽተ ናይ መጠረሽታ ሕቶታት ተቐቢልና ደሓር ናብ ርእይቶን ልቦዋን ክንሰጋገርና። ኣብ ሪጋ ዘለኹም ዶክተር ተመሊስካ እንተኾንካ፣ ዩኒቲ ዶክተር እንድሕር ተመሊስካ ኮንካ ምሳና ኣለኻ ኮንካ፣ ዶክተር። ኣለኹ፣ ኣለኹ፣ ኣለኹ። ማይክ ናብካ ዶክተር። ኦኬ፣ ይቐል ክህሉ ተስፋ ይገብር ማለት እዩ። የቐንየልና ኸዓ ሓድነትና። ሎማዓንቲ 2019 እንዲ ፍልይ ዝበለ ስለ ዝኾነ ደርሆ እንድሕር ትሰርሑ ከለኹም ምስ ፅፋራ ምስ እጋራ ዋላ ዓይና ወሲኩም ስርሕዋ ኢኹም። ፍልይ ዝበለ ኣውደ ዓመት እዩ። ርሑስ ኣውደ ዓመት ንኩላህና ይግበረልና። የቐንየልና ከዓኒ ነቲ ደርፊ ብጣዕሚ ኣገዳሲ ዝኾነ ደርፊ እዩ። እንታይ ሓሳብ መፂለይሲ እግረ መንገደይ ማለት እዚ ኣይተሓዝለይ፣ ናይ ሙዚቃ ኮንሰርት ምድላው ምናልባት እዚ ሕድሪ ጀጋንና ከም ማለት ኣሳይመንት ምናልባት ክወስዶ እውን ይኽእል ይኸውን። ነዞም ኣብ ደንበ ተቃውሞ ዘለዉ ሙዚቀኛታት፣ ክኢላታት ማለት እዩ፣ ኣርቲስት ብሓፈሻ ኣብ ሓደ ንምርኻብ ዝዓለመ ናይ ሙዚቃ ኮንሰርት ምድላው ምናልባት እዚ ዓመት እዚ ክኸውን ይኽእል፣ ንዓመታ እውን ክኸውን ይኽእል እዩ። ግን ክሕሰቦ ተዝከኣል ኣገዳሲ ንኾነ ነንሕዲኦም ተፋለጡ ሓቢሮም ክሰርሕሉ ዝኽእሉ ባይታ እውን ተፈጥረ ማለት እዩ። ሙዚቃ ናይ ብሓቂ ዓብዪ ተራ እዩ ዘለዎ ቃልሲ። መልእኽትኻ ናብ ህዝቢ ብቐሊሉ ንምምሕላፍ ይኹን ዋላ ኣብ ታሪኽና እውን ንርእይዎ ማለት እዩ፣ ኣገዳሲ ታራ እዩ ዝፃወት ማለት እዩ። ብቐሊሉ ከዓ ህዝቢ ክርድኦ ዝኽእል ሕቡእን ግሉፅን መልእኽቲ ክትሕልፈሉ ትኽእል ክእለት ጥበብ እዩ ማለት እዩ። ሕጂ ሓደ ንቃለሰሉ ዝግባኣና ማለት መገዲ እውን እዚ እዩ ይብል። ነዚ ምጥርናፍ፣ ነዚ ፋሕ ኢሉ ዘሎ ናይ ክኢላታት ዓቕሚ ተጠርኒፎም ክሰርሕሉ ዝኽእሉ ባይታ ምፍጣር ኣገዳሲ ኮይኑ ይስምዓኒ። ብወገነይ ከምኡ ጀሚረ ነይረ ብዝሓለፈ ግዜ ማለት እዩ። ብዙሕ ኢንቨስት ዝገበርኩሉ ነገር ነይሩ። ብዛዕባኡ ክዛረብ ኣይደልን። ኤንወይ ኣገዳስነቱ ሲ ማለት ምዝራብ ጥራይ ዘይኮነ ሲ ብግብሪ እውን ክሰርሓሉ ዝጀመርኩሉ ኩነታት ነይሩ እዩ ማለት እዩ። ስለዚ ምናልባት ሕድሪ ጀጋኑና እዚኣ እሞ ተዘራረቡላ እሞ ናይ ሙዚቃ ኮንሰርት ገይሩ ክዳሎ፣ ዓለም ለኻዊ ይኹን ዋላ ሪጂናል ኣብ ኣውሮጳ ኣብ ኣሜሪካ ገለ ክዳለወሉ ዝኽእል ባይታ ንምፍጣር እዚ ገዛ ብዛዕባኡ ማለት ሲ ካምፔይን ክገብር ዝኽእለሉ ባይታ ርእይዋ ኢኹም ማለት እዩ። እዚኣ እግረ መንገዲ እያ። ሃኒ ብርሃነ ከዓ ብጣዕሚ ክነመስግኖ ይደሊ። ሆፕፉሊ ይሰምዓና ይህሉ። ነቲ ሙዚቁ ብጣዕሚ ወናም፣ ቀስቃሲ፣ መሃሪ ከዓ ኣገዳሲ እዩ ነይሩ ማለት እዩ። ኣብቲ ዕርፍቲ ግዜ ዝገበርኩማ ብጣዕሚ ኣገዳሲ እዩ። ኤንወይ ናብቲ ናይ ሎሚ ክምለስ ማለት እዩ። ዘርእሰናይ ግርማይ፣ ያ ዘርእሰናይ፣ ያ ሶሪ ሶሪ፣ ታንክ ዩ ሓድነትና። ያ ተጋግየ ነይረ ማለት እዩ። ዘርእሰናይ ግርማይ ወይ ያ ወዲ ግርማይ፣ ብራቮ። ብጣዕሚ ብጣዕሚ ኣገዳሲ ታራ እዩ ዝፃወት ዘሎ። ዋላ እንድሕር ሪኢኹሞ ቪድዮስ ገለ ክዳሎ ከሎ እቲ ናይ ቀደም ሙዚቃ እንድሕር ኢቲኻዮ እዞም ህግደፍ እዚ ናይ ፕሮፐር ራይት ናይ ተኣሽሙ ኮፒራይት ገይሮም ብዙሕ ግዜ ነቲ ቪድዮታት ካብ ጥቕሚ ወፃኢ እዮም ዝገብርዎ። ናይዞም ኣብ ደንበ ተቃውሞ ዘለዉ እቲ ሙዚቃ እንድሕር ወሲኽና ዝያዳ ማለት ሓጋዛ እዩ። ንሱ እውን ኣብ ግምት ክነእትወሉ ዝግባኣና ኮይኑ ይስምዓኒ ማለት እዩ። እግረ መንገድና ዩኤል ኩሉ ተስፋ ገብር ማለት እዩ። ዩኤል ታንክ ዩ። ብጣዕሚ ኣገዳሲ ዝኾነ ኣስተምህሮ እዩ ትህቦ ዘለኻ ነቲ ስራሕኻ ከምቲ ዓንተቦ ዝበልናዮ ማለት ፍርያም ንክኸውን፣ ዝያዳ ኣድማዒ ንክኸውን ምናልባት ካልእ ተወሳኺ ነገር ክግበር ዝግብኦ ናይ ህዝቢ ተሳትፎ እውን ዘድልዮ ኮይኑ ይስማዓኒ እሞ ነቲ ናትካ ፕሮዳክትስ ሰብ ከስተብህለሉ ከም ዘለዎ እግረ መንገደይ ክምሕፀን ይደሊ። ሕጂ ክብሎ ዝደለኹ ግን እንታይ እዩ፣ እዚ ማስ ሚድያ ሲ ኣገዳሲ እንድዩ። ሕጂ ግን ክልተ ከዓ ተፃረርቲ ዝኾኑ ነገራት ከዓ ይሓቁፍ ማለት እዩ። ሓደ እቲ ተጠርኒፍካ ምስራሕ፣ ብሓባር ምስራሕ ዝያዳ ኣድማዒ፣ ብሕልፊ ኣብዚ ዘለናዮ ህሞት ዓቕሚ ምውሃድ ብጣዕሚ ኣገዳሲ እዩ። ካልኣይ ከዓኒ ሓደ ማለት ሲ መልእኽቲ ናብ ህዝቢ፣ ዩኒፋይድ ዝኾነ መልእኽቲ ናብ ህዝቢ ምምሕላፍ ከዓኒ ኣገዳሲ ታራ እዩ ዝፃወት። ምክንያቱ እቲ ሓድነት ዝበሃል ሲ ኣገዳሲ እንድዩ። ህዝቢ ከዓኒ ኣብ ሓደ ከም ዘለና፣ ሓድነት ከም ዘሎ ንምርግጋፅ ሓደ ማለት ሲ ዩኒፋይድ ዝኾነ መሰጅ ምሕላፍ። ስለዚ ኣብ መንጎተን ዝተፈላለያ ማስ ሚድያ ዘለዋ ምውሃድ ወይ ከዓኒ ብዝተኻእለ መጠን ሲ ናይ ስራሕ ዝምድናታት ክህሉ ነዚ ዓላማ እዚ ክሃርም ይኽእል እዩ ማለት እዩ። በቲ ሓደ ገፁ ከዓኒ እቲ ማለት ናይ ናፅነት፣ ናይ ሓሳብ ናፅነት ገለ ንብሎ ነገር ኣሎ እንድዩ። ሕጂ እቲ ብሓደ ምስራሕ ሲ ንናይ ሓሳብ ናፅነት ካብ ምግላፅ ዓንቃፋይ ኣይኮነን። እንታይ ዳ እዩ ዘድልዮ? መስርሕ የድልዮ። እቲ ብሓባር ክሰርሕ ከለካ ሲ ነዚ ከዓኒ ዘማልአ፣ ነዚ ናፅነት እዚ ዘማልአ ዝኾነ ትካል ሓሳቡ ናይ ምግላፅ መሰሉ ሃልይዎ፣ ግን ከዓኒ ምስ ከምኡ ዝኣመሰሉ ካልኦት ተሓባቢሩ ክሰርሕ ዝያዳ ኣድማዒ ምዃኑ ንክልቲኡ ሲ ክልቲኡ ተፃራራይ ክኸውን ተገብአን ዝብል እምነት ኣለኒ። እዚ ብሓደ ምስራሕ ሲ ምናልባት ብኮንፌደሬሽን ብፌደሬሽን ናይ ሙዚቀኛታት፣ ሶሪ፣ ናይዞም ዌብሳይት ንበሎ ወይ ኣብ ፌስቡክ ዝዓዩ ሰባት ንበሎ፣ እተን ማስ ሚድያ ንብለን፣ ሶሻል ሚድያ ንብለን ሲ ብፌደሬሽን ደረጃ ተኣሳሲረን ናይ ሓባር ባይታ ፈጢረን ሓደ ዩኒፋይድ ዝኾነ ናይ ማለት ሲ እቲ ንዐን ሪፕረዘንት ዝገብር ሲ ኣብ ደንበ ተቃውሞ ዘሎ ናይ ማስ ሚድያ ሪፕረዘንት ይገብር እንድሕር ተባሂሉ እቲ ዝሓልፍ መልእኽቲ ሓደ ድርኺት ይህልዎ፣ ካልኣይ ኣድማዒ ክኸውን ይኽእል፣ ዝያዳ ከዓ ናብ ህዝቢ ክባፃሕ ይኽእል፣ እቲ ዝዓበየ ከዓኒ ሓድነት ናይ ህዝቢ እውን ከረጋግፅ ዝኽእል ኮይኑ ስለ ዝረአ እቲ መደባት ብሓደ ንክሰርሑ ሲ ከመይ ትሪኦ? ዋላ ማለት ሲ ብፌደሬሽን ደረጃ ክተኣሳሰር እንተዝኽእል ሲ ዝያዳ ኣድማዒ ስራሕ ክሰርሕ ይኽእል ዶ ትብል? ነዚ ንምግባር ከ እንታይ የድሊ ትብል? እንታይ ከ ክንገብር ንኽእል ከም ውልቀ ሰባት፣ ከም ካላት ኣብዚ ዘለና ኹን ዋላ ኣብቲ ደንበ ተቃውሞ ዘሎ ዝብል ሕቶ እየ ክሓተካ ደልየ፣ ዝያዳ ንክተስፍሖ ማለት እዩ። ብሓፈሽኡ ግን ኩላና ሓሳብ ክንበሉ እውን ንኽእል ኢና። እቲ ብሓደ ምስራሕ ግን ኣገዳሲ ምዃኑ እዩ ዝረኣየኒ እሞ ብሓደ ክሰርሕሉ ትኽእሉ ባይታ ምፍጣር ናይ ኩላና ሓላፍነት ከዓ ኮይኑ ይስምዓኒ ማለት እዩ። ሕጂ ምስ ስኒትና ሬድዮ ዝገበርኩሞ ስምምዕ ብጣዕሚ ተሓጒሰሉ ኣለኹ። ኣነ እውን ኣብኡ ስለ ዘለኹ ዝያዳ ሓቢርና ክንሰርሕ ንኽእል ባይታ ክንፈጥር እውን ክንቃለስ ኢና ብወገንና። ብሓፈሽኡ ግን ኩሉ ክጥርነፈሉ ዝኽእል ባይታ እንተዝፍጠር ሲ ዝያዳ ኣድማዒ ክኸውን ስለ ዝኽእል ሲ እዚ ንክግበር እንታይ ክግበር ኣለዎ ንበልካ እየ ክብለካ ደለ። ብዝተረፈ የቐንየለይ እሞ እቲ ዝበልካዮ ዓንተቦ ከዓኒ እንዳተረድኣኒ እዩ። ምክንያቱ እቲ ብዙሕ ግዜ መዓልቲ መዓልቲ ንዓይ ዘሳቅየኒ ዋላ ዘቐንዝወኒ ከማን እቲ ኣብ 1991 ዝኣተኽዎ ናብ ህዝቢ ኤርትራ መብፅዓ ክትግብር ዘይምኽኣለይ መዓልቲ መዓልቲ ዝስምዓኒ ጉዳይ እዩ። ስለዚ ኩሉ ግዜ ኣብ ዝባነይ ከም ዘሎ ከዓ ይርስዕን እየ። ሓደ መዓልቲ ምናልባት እዚ ሙሉእ ብሙሉእ ነተግብረሉ ኩነታት ይፍጠር ይኸውን ተስፋ ገብር። ብተረፈ ቀኒየለይ፣ ገድፈልኩም ማይክ። ታንክ ዩ ዶክተር፣ ታንክ ዩ። ዩኤል ሊኖ፣ ንሓኻ መድረኽ። ዩኤል ኣለኻ ትኾንካ ክቡር ሓው ዩኤል? ዩኤል እዛ ኮምፒውተር ሰብ ተውፅእ ትእቱ እንድያ ዘላ። እስከ ዩኤል ሊኖ። ኦኬ፣ ተመሊሱ ኣሎ። ኣውፅኣ ተእትዎ ኣላ። ኦኬ፣ ጎ ኦን። ዩኤል ኣለኻ ትኾንካ? ኣብ ሪጋ ዘለኹም ተፀመሙና፣ ብዝተኻእለ ሕቶኹም ፀሚቕኩም ሕፅር ኣቢልኩም እንተቐሪብኩሞ ድሓር ኣብቲ ናይ ርእይቶን ለበዋን ዝያዳ ዕድል ክህልወና 7 ደቂቕ። ታንክ ዩ ዶክተር። ዩኤል ተመሊስካ ተለኻ ክንቅፅል፣ ገለ ክልተ ሰለስተ ሕቶ ክንቅበል። ኦኬ፣ ጎ ኦን። ሰምዓኒ ኣለኻ ዶ? እወ፣ ሰምዓካ ኣለኹ ዩኤል። ጎ ኦን። ኦኬ፣ ብጣዕሚ ፅቡቅ ርእይቶ ዶክተር። ኣክቹዋሊ ዶክተር ከም ዝበልካዮ ሓደ ንስኻ ብግልኻ ብውልቅኻ ብዙሕ ከተበርክቶ ትኽእል ነገራት እውን ኣሎ። ተበርክትካ ኣለኻ እንዲኻ፣ ግን ኩሉ ግዜ ሕቶ ዝኾነ ነገር ተልዩ ኮይኑ ንስኻ ብፍላይ ማለት እዩ መፅሓፍ እውን ክትፅሕፍ ትኽእል ሰብ ኢኻ። ዛንታኻ ማለት እዩ፣ ዛንታኻ ብዙሕ ነገር ኣለካ፣ ብዙሕ ዛንታ ኣለካ፣ ብዙሕ ኣገራሚ ዝኾነ ነገራት ኣሎ ኣብ ሂወትካ ተፈፀመ ማለት ሲ፣ ናትካ ዛንታ ኩሉ ግዜ ከም ኣብነት የምፅኦ እየ። ብፍላይ ከዓ ኣብ ቲቪ ኤረ ባዕሎም ኣርእዮሞ ስለ ዝነበሩ እቲ ናትካ ዛንታ ብቐሊሉ ንኩሉ ሰብ ከተረድኦ ትኽእል ነገራት ኣሎ ኮይኑ ይስማዓኒ ማለት እዩ። ኣብ ግዜ ደርጊ ሕቶ ኮነኒ ኩሉ ግዜ ከመይ ኢሎም እዮም ደሞ ሓደ ግዜ መቸም ንሓን ስፍሕ ዝበለ ከምዚ ኢንተርቪው መቸም ንገብረላ ንኸውን ተስፋ ገብር ብናተይ ወገን ማለት እዩ። ብካልእ እውን ኢንተርቪው ምሳኻ ክገብር ደስ ክብለኒ፣ ግን ብፍላይ ከዓ እዛ ዛንታ ናይ ኣብ ቤት ማእሰርቲ ኮይንካ ተማሃርካያ ንብዙሕ ሰብ ኢንስፓየር ዝገበረት ነገር ስለ ዝኾነት ክሳብ ሕጂ ቫሊድ ዝኾነት ዛንታ እያ፣ ክንጥቀመላ ኣለና ባህላ እያ ማለት እዩ። ኣብቲ ዝበልካዮ ግን እዚ ናይ ሓቢርካ ናይ ምስራሕ ጉዳይ ሓደ ሽግራት ኣሎ፣ ዘይምፍላጥ ኣሎ። ንሕና እውን እኮ ኣብ ሃገርና እኮ ከይተረዳእና ናይ ዲክታተር ዝኾነ እንታይ ዝበሃል መንፈስ ኣማዕቢልና ኢና ማለት እዩ። ኩልና እኮ ኣይኮናን ከምዚ ምስ ሰባት ተዋሂድካ ናይ ምስራሕ ዓቕሚ፣ ድልየት፣ ክእለት ዘለና ማለት ሲ ድሌት ፍትሒ ኢና ንበሃል ብርግፅ ኩላትና፣ ግን እንድሕር ርኢኻዮ ኩሉ ሰብ ኣይኮነን ምቕሉል ሰብ ወይ ከዓ ኩሉ ሰብ ኣይኮነን ሕውስ ሰብ ወይ ኩሉ ሰብ ኣይኮነን ናይ ምስራሕ ናይ ሓቢርካ ምስራሕ ጥቕሚ ዝርድኦ ወይ እውን እቲ ትካላዊ ዝበሃል ኣሰራርሓ ኣብ መንግስቲ ጥራሕ ኣይኮነን ጎዲሉ ዘሎ። ዋላ ኣባና እውን እቶም ፍትሒ ንደሊ ሰባት እውን ብዙሕ ኣይርዳእናን እዩ። ሓቂ ትሓይሽ ሰብ ዳርጋ በይኑ ክዛረብ ደሊ፣ በይኑ ክስማዕ ደሊ፣ በይኑ ክኸውን ደሊ፣ በይኑ ማለት ሲ የለን፣ ፀገማት ኣሎ ማለት እዩ። እዚ ሕጂ ብግዜ ክንዓብየሉ፣ ክንእረመሉ፣ ክንመሃረሉ ተስፋ ገብር ማለት እዩ። ተመክሮ ክነጥሪ እሞ ከም ዝበልካዮ ሰብ ሓቢሩ ናይ ምስራሕ ዓቕሚ ክፈልጦ ክኽእሎ ከዓ ማለት እዩ። ስለዚ እቲ ችግር ኣብ ህግደፍ ጥራሕ ዘይኮነ ዋላ እውን ኣብቶም ናባና እውን ኣብ ዘይትፍትሒ እውን ከም ዘሎ ክርዳኣና ክኽእል ኣለዎ። ሓቢርካ ናይ ምስራሕ ምድላይ ክእለት ይሓትት እዩ። ንዕኡ ዝኸውን ዓቕሚ ይሓትት እዩ። ንዕኡ ዝኸውን ፍልጠት ይሓትት እዩ። ንዕኡ ዝኸውን ባህሪ ይሓትት እዩ። ስለዚ እዚ ሃጓፋት እዚ ኣሎ። ብመትከል ግን ኣነ ብወገነይ ክሪኦ ከለኹ ንኣምነሉ ነገራት እዩ። ኣነ ሕጂ ብሓንሳብ ክእለት ዘለዎም ሰባት ብሓንሳብ ኮይኖም ክሰርሑ ኣለዎም ኢለ ይኣምን ማለት እዩ። ዋላ ኣብቲ ቃልሲ ክትሪኦ ከለካ ሕጂ ገለገለ ሰባት ንኣብነት ሓደ ዓይነት ድሕረ ባይታ እንከለዎም ግን ብሓንሳብ ኮይኖም ከዓ ክሰርሑ ከዓ ኣይተርእን ማለት እዩ። ኣብቲ ቃልሲ ማለት እዩ። ሓደ ዓይነት ድሕረ ባይታ እንከለዎም፣ ታሪክ እንከለዎም፣ ዛንታ እንከለዎም ግን ብሓንሳብ ኮይኖም ከዓ ክሰርሑ ከዓ ኣይተርእን ማለት እዩ። ስለዚ እዚ ሓፈሻዊ ፀገም ኣባና ዘሎ ክንእርሞ ዘድልየና ነገራት እዩ። ክንእርሞ ኣለና። ንሕና እውን ናይ ዲክታተር ባህሪ ኣብ ውሽጥና ከም ዘሎ ክንፈልጥ ኣለና። ኣብ ገሊኡ ኢሳያስ ጥራሕ ኣይኮነን ኣብ ኤርትራ ዲክታተር ዘሎ፣ ንሕና እውን ከይተረዳእና ተለኪምና ኢና ክብል ይኽእል እየ። ኣተሓሳስባና ማለት እዩ። ኣተሓሳስባና ተለኪሙ እዩ። ስለዚ ነዚ ክንዕርዮ ክንፍትን ኣለና፣ ክንስዕሮ ክንክእል ኣለና፣ ኣተሓሳስባና ክንቅይር ኣለና ማለት እዩ። ምክንያቱ እሱ ከይገበርና ኣይንዓብን ኢና፣ ኣይክንነፍዕን ኢና ማለት እዩ። ያ እዛ ዝበልከያ ማለት እዩ። በቃ እዛ ዝበልከያ ፀገማት ኣሎ ማለት እዩ። ኣነ እንታይ ይረኣየኒ ኣብዚ ናይ ሜድያ እንድሕር ኮይኑ ደሓን እዩ ተጀሚሩ ኣሎ። ሰባት ዝተፈላለየ መንገዲ በቲ ዝጥዕሞም መንገዲ በቲ ዝምእምኦም መንገዲ ተበጊሶም ኣለዉ። እቲ ሰብ ከዓ ንኩሉ እንዳተባብዐ ነቲ ንዕኡ ዝያዳ ንልቡ ቀረባ ዝኾነ ከዓ እንዳደገፈ እንዳዕበየ ክኸይድ ፅቡቅ ኮይኑ ይስምዓኒ ማለት እዩ። ኣብ መጨረሽታ እቲ ሰብ እውን ጥቕሚ ናይ ሓቢርካ ምስራሕ ክርድኦ ስለ ዝኾነ ፈትዩ ከይፈተወ እውን ብሓንሳእ ክሰርሕ ይኽእል እዩ እሞ ከምዚ ናትካ ዓይነት ሰባት ቀፃሊ ብፅሑፋትን ብኣስተምህሮን ገይሮም ከዓ ነቲ ሰብ እንድሕር ደኣ ኣማዕቢሎሞ የዕብዮሞ ከዓ ክንቅየር ኢና ማለት እዩ። ሓደ ካብቲ ዓብዪ ግን እንታይ ኣሎ ህግደፍ ማለት ሃጓፍ ዝፈጠሮ ማለት እዩ። ካብ ሕማቕ ዝገብሩኻስ ሕማቕ ዝምህሩኻ ዝበሃል ምስላ ኣሎ መስለኒ። ዝዓበየ ሕማቕ ዝገብሮ ከዓ ንዓና ከም ህዝቢ ሕማቕ ምሂርና እዩ ማለት እዩ። ኣተሓሳስባና በኪልዎ እዩ። መብዛሕትና ካብ ኤርትራ ክንመፅእ ከለና ኣገልግሎት ካብ ነዊሕ ዓመታት ትምህርቲ ኣብኡ ዝነበርና ኢና። ስለዚ ከይተረዳእና እዚ እቲ ኣሰራርሓን ኣተሓሳስባን ናይ ህግደፍ እውን ኣብ ውሽጥና ዓሲሉ ዝመፀና ሰባት ኢና። ስለዚ ንሕና ከይተቀየርና ከለና ድማ ኣሰራርሓና ከዓ ክቅየር ኣይክእልን እዩ እሞ ኣብዚ ብዙሕ ስራሕ ኣለና። ተስፋ ገብር ከዓ ኣብ ሓፂር እዋን ክነመሓየሾን ክነማዕብሎም ማለት። ስለዚ ንስኻ ተስፋ ከይቆረፅካ ከምቲ ዝበልካዮ ቀፃሊ ኣበርክቶኻ ግበር፣ ፅሑፋትካ ኣበርክት። ብፍላይ ከዓ ንስኻ ብዙሕ ዓቕሚ ማለት ብዙሓት ሰባት ኣብዚ ዘለውን ከም ዘለዉ ፈልጥ እየ፣ ግን ንዓኻ ስለ ዝፈልጠካ ስለ ዝከታተለካ ኣብ ገለ እዋን እውን ናትካ ዝገበርካዮ ብግብሪ ዝሰራሕካዮ ስራሕ ንብዙሓት ሰባት ኢንስፓየር ዝገበርካ ሰባት ሰብ ስለ ዝኾንካ ፖቴንሻል ናትካ ሰብ ፈልጦ እዩ፣ ዓቕምኻ ፈልጦ እዩ። እዚ ኣይ ሆፕ ንስኻ እውን እቲ ናይ ዩቲዩብ ወላ ሜድያ ክትምዝምዞ ተስፋ ገብር። ብዝኾነ ኮይኑ ኣብ ሓፂር እዋን ኮንታክት ክገብረካ እየ፣ ምክንያቱ ካባኻ ዝደልዮ ብዙሕ ነገር ስለ ዘሎ ኣብ ሓፂር እዋን ኮንታክት ክገብረካ እየ። ታንክ ዩ። ኦኬ፣ ታንክ ዩ ዩኤል። ክልተ ሰለስተ ሕቶ ክንቅበል ኢና ስቲል ከምታ ዝበልናካ። ባሮክ 6 ተዘይተጋገ፣ ባሮክ 6 ኣለኻ ዶ? ባሮክ 6 ናበይ ዳ ወሪድካ ባሮክ? ሬድ ኦፍ ክንዕለልካ ባ። ኣለኹ። ኦኬ፣ ጎ ኦን፣ ጎ ኦን። ኦኬ፣ ይስማዕ ኣሎ? ይስማዕ ኣለኹ? ኦኬ፣ ታንክ ዩ። መጀመርታ፣ እቲ ክርስትና፣ ርሑስ በዓል ልደት ክብል ፈቱ። እዚ በዓል እዚ ዓቢ በዓል እዩ። ከም ኣጋጣሚ ኮይኑ እዚ በዓል እዚ ሰላማዊ ዝኾነ ኣምላኽ ዝተወለደሉ በዓል እዩ። ስለዚ ኩልና ህዝቢ ኤርትራ ሰላም የውርደልና እግዚኣብሔር። ካብዚ ብምቕፃል ካብቲ ዘለኒ ሓሳባት ወይ ድማ ዘለኒ ሕቶ፣ ኩሉ ሰብ በብመንገዱ ወይ ድማ ካብ ምንም፣ ካብ ምንም፣ ካብ ምንም፣ ካብ ዜሮ ይሓይሽ እንዲ። ግን ኩሉ ሰብ በብመንገዱ በብናቱ ኣብ ሚድያ ደይቡ ሓሳባት ብዛዕባ ሃገር ሓሳባት ክርክብ ንርኢ ኢና። ብዛዕባ ሃገር ገለ ሓሳብ ኣለኒ ኢሉ ሰብ ክዛረብ ከሎ ኣነስ ከም ኣፍኲስና ስለ ንሪኦ ካብ ሜላ ኣዘራርባና፣ ካብ ፍልጠትና፣ ካብ ሜላ መልእክቲ ምሕላፍና ብዙሕ ዝጎድለና ነገራት ኣሎ። ብዙሕ። መጀመርያ ብዛዕባ ናይ ሃገር ስነ ሓሳብ፣ ንኣብነት ኣብኡ እንከለኻ ንኤሊ እውን ዝዛረቦ ዘረባ ስለ ዝኾነ እዩ፣ ዝሓቶ ሕቶ እውን ስለ ዝኾነ እዩ። መጀመርያ ብዛዕባ ሃገር ገለ ሓሳብ ኣለኒ ኢልና ኣብ ዩቱብ ዝኾነት ቪድዮ ቅድሚ ፖስት ናብ ሓቂ ብስምነትና ሓሳብ ሃብ ክበሃል ከሎ ኩሉ ሰብ ይህብ እዩ። እቲ ዝገርመኩም ሓሳብ ዝለዓለ ዓብይ ዓብይ ረዚን ነገር እዩ ሓሳብ። ንኣብነት ሲ፣ ሓደ ፅቡቅ ህንፃ ኣብ ሃገርና ሓደ ፅቡቅ ህንፃ እንተ ደኣ ርኢና እሞ ንኣብነት ካቴድራል ኣላ። እታ ካቴድራል መጀመርያ ሓሳብ እያ ነይራ። ድሓር እያ፣ ካብ ኣብ ኣስመራ ዝርከቡ ህንፃታት እታ ዝወቀበትን ፅብቕትን ኮይና ማለት እዩ ኣብ ትግባር ምስ ወዓለት። ሕጂ ሎሚ እንገብሮም እንህቦም ዘለና ሓሳብ ፅባሕ ሓደ ነገራት ክሰርሑልና እያ፣ ሓደ ነገራት ክንሃንፅ ኢና ኢልና ኢና ሓሳብ ንህብ ዘለና። ስለዚ፣ ብፍልጠትን ብትምህርትን ዝተመርኮሰ እንድሕር ኮይኑ ዝያዳ ፅቡቅ። ትቆራርፀካ ስለ ዘላ ሓውና እዛ ማይክሮፎን ቀልጢፍካ ናብታ ሕቶኻ ተኣቲኻ እታ ማይክ ፅቡቅ ኣድማዒ ክስታይ ምረኸበት ነይራ። ምስቲ ተንውሖ ዘለኻ ርእይቶ ኣብቲ ሕቶ፣ ይቆራርፀካ ኣሎ ማይካ ክቡር ሓውና። ኦኬ፣ ሓራይ ሕፅር ኣቢለ እንታይ ክብል ደልየ ዮኤል እንድሕር ትሰምዓና ተኾንካ ኣብ መብዛሕትኡ ግዜ እተሕልፎ መልእክትታት ኣብ መብዛሕትኡ ግዜ እተሕልፎ መልእክትታት ኣነ ከም ዝመስለኒ ኣነ ከም ዝርድኣኒ ተብዝሕ ኢኻ። ርግፀኛ ኮይንካ ተሕልፎ ትኽእል መልእክቲ ስለ ዘየለ ድዩ ወይስ ስለምንታይ ከም ዝመስለኒ እናበልካ ተሕልፍ ዝብል ሕቶ ኣለኒ። ካልኣይ ድማ ብዛዕባ ናይ ኣባይ ፀሃየ ይግደፍዎ እንዶ ይረስዕዎ እንዶ ንዝብል ናቱ ሓሳብ ወይ ድማ ናቱ ኢንተርቪው ኣበጊስካ፣ ዝሰርሐኻያ ቀዳመይቲ ቪድዮ ኣብኣ ናይ ብሓቂ ፅቡቅ ዝኾነ መልሲ መሊስካ። ኣብታ ካልአይቲ ግን ብዛዕባኣ ኮይና ኣብታ ካልአይቲ ኮመንት ዝመፀካ እንድሕር ርኢኻ፣ ካብቶም ተጋሩ ዝመት ኮመንት እያ ምስለኒ። ስለዚ ብዛዕባኣ ክትምልስ ከለኻ ኣነ ዝፈልጦ ነገር የብለይን፣ እንተ ደኣ ትፈልጥዎ ነገር ኣሎ ስደዱለይ እሞ ከቃልሖ። ሕጂ ንሕና ጉዳይ ሃገርና ጉዳይ እቲ ክመዓራረ ኣለዎ ጉድለት ኣሎ እንብሎ ሓሳብ ኢና ኣብ ሚድያ ደይብና ዘለና። ከም ኮመንት ንስኻ ክትገብሮ ኣብ እቲ ኮመንት ከም ኮመንት ተቐቢልካ ንስኻ ክትገብሮ ዝግባኣካ ነገር ናይ ሃገር ጉዳይ ክትገብር ይሓይሽ እምበር፣ ናይ ተጋሩ ሓሳብ ሂብካ ከቃልሖ ስደዱለይ ዝፈልጦ ነገር የብለይን ንዝብሉ ሓሳባትካ እቲ ተሕልፎ ረዚን ዝኾነ ጉዳይ ሃገር ኣየፍኩሰልካን ዶ? ኣየፍኩሰልካን ዶ? ኣነ እኳ ምናልባት ብፕራይቬት እውን ክረኽበካ ደልየ ነይረ እንዴ ኣይመለስከላይን፣ ብመሰንጀር ፅሒፈልካ ኣይመለስከላይን ነይርካ። ስለዚ ኣብቲ እትህቦ ነፍሲ ወከፍ ነገራት ናይ ብሓቂ ወይ ኣብ ሚድያ ክትሰርሕ ከለኻ ኣክቲቪስት ክትከውን ወይ ድማ ጆርናሊስት ክትከውን ጋዜጠኛ ትምህርቲ እንተሊካ ፅቡቅ እዩ። ተዘይብልካ ግን ኣብተን ተበግሶኻ የድንቆ እየ። ንብዙሕ ሰባት ክሰምዖ ትደልዮ የድንቆ እየ። ተኣሲ ንጋሻ መንሽምካ ሕቶ ድዩ? ሕቶ። ሕቶ ድዩ? ትምህርቲ ይሃልዎ ኣይሃልዎ እንታይ እዩ እዚ ኣብ ኮሚታት? ንሕና እኮ እቲ መደብ ሒዝናዮ መፂና ዘለና ብዛዕባ ትምህርቲ ምኽፋት ምዕፃው ኣይኮነን። እቲ መደብ ተታሒዙ ዘሎ ንሕና ከም ሜድያ ብኸመይ ተጠርኒፍና ክንሰርሕ ብኸምኡ ዝብል ኣርእስቲ እዩ። ሕጂ ካብ ዓንተወይ እንዳ ከም ዘለኩም ድዩ፣ ከም ዘለኩም ድዩ ከርዳእካ ቲቪ ሰናይ ጀሚራ ኣለኻ። ቲቪ ሰናይ ጀሚራ ኣላ። ክትርዳእ ኣብ ቲቪ ኣለና። ራድዮታት ብዙሓት ኣለዋ። ተፀብፂብና ልካ ርእስኻ ክትኩትኮስ እዩ። ስለዚ፣ ካብ ዓንተወይ ትሕቶኻ ነበረስ ምንኣስ እዩ። ቁሩብ ተኣሽሙ ግበር። ኣብቲ ዘሎ ኣርእስቲ ሕተት ክቡር ሓው። ናባኻ እዩ ኤሌና፣ ሶሪ። ሓይሊ መንእሰይ ኣለኻ ዶ? ሓይሊ መንእሰይ። እወ፣ ኣለኹ። ዩኤል ኣብያት ኦኬ። ኣላ ትኸውን። ሕጂ ከማን፣ ከምቲ ናይ ኣንተ ኣሎ፣ ኣሎ፣ ብታሕቲ ኣሎ። ኦኬ። ዩኤል፣ እዚኣ ሕቶ ክንሰግራ፣ ኣነ ዓቕሚ ኣለዎ ዩኤል፣ ኣሎ። ዋላ ከምቲ ኣብ ሜድያ ሃሎ፣ ዝመፁ ስማዕ ኣለኹ ዶ? ብሹ ዘብሉ ከምኣቶም። ኦኬ፣ ዩኤል፣ ትስማዕ ኣለኻ። እዚ ኮሜንት እዚ ሜይቢ ኣብቲ ሜድያ፣ ኣጋጢሙካ ክኸውን ይኽእል፣ እቲ ናትካ ክስታይ። ጎን፣ ከምቲ ንዓኻ ዝጠቕመካ ጌርካ ክስታይ ግበራ እዚኣ። እወ፣ ናይ ሓንቲ ፀገም የብሉን። ዝኾነ ሰብ ከምቲ ኩሉ ሳዕ ንብሎ ኣብ ዝኾነ ይኹን ጉዳይ ዝተፈለየ ርእይቶ ክህልዎ ይኽእል እዩ። እውን ኩልና ሓደ ዓይነት ንሕሰብ መቸም ኣይብልን እየ። ሕጂ እንታይ እዩ ኣብቲ ልዕልዎ ዝፀንሐ እዚ ክቡር ሓው እንታይ እዩ ሓደ፣ ኣብቲ ናይ ሜድያ ከም ዝመስለኒ እንዳበልካ ኢኻ ትዛረብ ኢልኒ። እወ፣ ኣነ ማለት ከም ዝመስለኒ እየ ዝዛረብ እምበር ከም ንኻልኦት ዝመስሎም ክዛረብ ኣይክእልን እየ መቸም። ንምንታይ እየ ከምኡ ዝብለካ ዘለኹ መሲልካ? ከምዚ ፀርፊ ከይመስል ምእንቲ፣ ሓደ ሽግር ኣሎ ኣብ ኤርትራ ናይ ሓሳብካ ምግላፅ ፀገም ኣለና እንዲ ብሓፈሻ። ኣነ ኣብ ሜድያ ክመፅእ እንከለኹ ነቲ ኤርትራዊ እንታይ እየ ዝብሎ ዘለኹ መሲልካ? ኣነ ሓደ ኤርትራዊ እየ፣ ሓደ ዜጋ እየ። ናተይ ርእይቶ ጥራሕ እየ ደቐምጥ ዘለኹ። ንስኻ ከዓ ካልእ እንተለካ ኮይኑ ርእይቶ ክሰምዓካ ድልው እየ። ስለዚ ናተይ ውልቃዊ ርእይቶ እዩ ንምባል ዝጥቀመሉ ዘረባ እዩ ማለት እዩ። ስለዚ ከም ዝመስለኒ ክብል እንከለኹ ናይ ግድን እምበር ከዓ እምበር ተዓድሲ ኣነ ዋና ኣይኮንኩን። ሽግርና ኮይኑ ዘሎ ከዓ ሓደ ሰብ ከም ንሱ ዝመስሎ ጥራሕ ገይሩ ነታ ሃገር የመሓድራ ስለ ዘሎ እዩ። ምስ ኢሳያስ እቲ ዝዓበየ ሽግርና ከምቲ ንዕኡ ዝመስሎ ጥራሕ ገይሩ ነታ ሃገር የመሓድራ ስለ ዘሎ እዩ እቲ ዝዓበየ ሽግርና ማለት እዩ። ናይ ኩልና ተዝሰምዕ ነይሩ፣ ናይ ኩልና ሓሳብ ተዝቕበል ነይሩ ፀገም ኣይምሃለወና ነይሩ ማለት እዩ። ግን ንሱ ናቱ ጥራሕ ርእይቶ ተዘቐምጥ ሽግር ኣይምኾነን ነይሩ። ንሱ ግን ናትና ከይተረፈ ናይ ኩልና ጠቕሊሉ እዩ ዝኸይድ ዘሎ ማለት እዩ። ስለዚ ኣነ ከም ዝመስለኒ ኢለ ክዛረብ እንከለኹ እቲ ንዓይ ዝርድኣኒ፣ እቲ ኣነ ዝበፃሕክዎ፣ እቲ ኣነ ዝፈልጦ መሰረት ብምግባር እየ ሓሳበይ ድህብ ዘለኹ ማለት እዩ። ነዚ ካልእ እንታይ ኢለ ክዛረብ ይኽእል ነይረ? ምናልባት ኣይፈልጥን እንታይ ንዓኻ ሓሳብ ኣለካ ኣይፈልጥን ክቡር ሓው፣ ግን ኣነ ዝመስለኒ ክብል እንከለኹስ በፃሕክዎ ማለት እየ። ንዓይ ዝመስለኒ እየ ድብል ዘለኹ እሞ ብከምኡ ተረዲእካ ክርዳእካ ተስፋ ይገብር። እንድዒ ከዓ ካልእ እንታይ ኣለካ ሓሳብ ኣይፈልጥን ማለት እዩ። ኣብቲ ናይ ኣባይ ፀሃየ ዝበልካዮ ከዓ እንታይ እዩ? ርእይቶ ምስ ሃብኩ ብዛዕባ ኣባይ ፀሃየ ዝበሎ ኣሕዋት ተጋሩ ኣሕዋትና ብዙሓት ብፕራይቬት ድዩ ብኮመንት ከዓ ርእይቶም ፅሒፎም ማለት እዩ። ንስኻሲ ንኣባይ ፀሃየ ከምዝን ከምዝን ኢልካዮ እንታይ ማለት እዩ? ህዝቢ ትግራይ እውን እኮ ተወፂዕና ኢና፣ ህዝቢ ትግራይ እውን እኮ ሕማቕ ኣጋጢመና እዩ ኢሎምኒ ማለት እዩ። ሓራይ ተገፊዕና ኢና ንሕና እውን እኮ ልክዕ ከም ኤርትራውያን ኢሎምኒ ማለት እዩ። ሕጂ ኣነ ዘይፈልጦ እንከለኹ 100 ካብ 100 ክዛረበሉ ኣይክእልን ሓደ ጉዳይ ማለት እዩ። እንታይ ኢለዮም ሽዑ? ኦኬ ሓቂ ክኸውን ይኽእል እዩ ኢለዮም። ተበዲልኩም ክትኮኑ ትኽእሉ ኢኹም። ምክንያቱ ህግደፍ ትረፍ ዶ ንዓኹም ንዓና ነቶም ኤርትራውያን እውን ከይተረፈ ብዙሕ ክፉእ ነገር ይገብረልና ኣሎ። ነቶም ተቓሊሶም ዝኣተዉ እውን ሕማቕ ካብ ገበረስ ንዓኹም እውን ሕማቕ ገይርኩም ክኸውን ይኽእል እዩ። ግን ኣነ ዝፈልጦ ብጭብጢ ሓደ ክልተ ኢለ ከቐምጦ ዝኽእል ንዓኹም ዝገበሮ ግን የብለይን ኢለ ማለት እዩ። ስለዚ ኣነ ዝፈልጦ ነገር የብለይን እየ ኢለ ማለት እዩ። ስለዚ ንስኻትኩም ከምኡ ኢልኩም ካብ ወቀስኩምኒ ግና እስኻትኩም እቲ ግፍዕታት ዝበልኩምዎ ህግደፍ ኣብ ልዕሊኹም ዝገበሮ ፀሓፉለይ ሃቡኒ እሞ ኣነ ከዓ ብዛዕባኡ ክዛረብ እየ ኢለዮም ማለት እዩ። ስለዚ እዚኣ ሲ ኣነ ኣቐዲመ ብዛዕባኦም ስለ ተዛረብኩ እሞ ከዓ ንዓይ ስለ ዝፀሓፉለይ እየ መሊሰሎም ማለት እዩ። ንዓኹም ዘጋጠመኩም እንድሕር ኣሎ ኮይኑ ኣይሰማዕኩም ብዙሕ እሞ ኣፍልጡኒ እሞ ብዛዕባኡ ክዛረብ። እዚኣ እታ ነተይ ዘረባ ነይራ እሞ ነዚኣ ብጌጋ እንድሕር ተረዲኣትካ ነይራ ኮይና ኣይፈልጥን። ግን ከምቲ ዝበልካዮ ብፕራይቨት ፅሒፍካለይ ነይርካ ኢልካ ኣለኻ፣ ኣይዘከርኩኻን ኣለኹ። ተመሊሰ ክሪኦ እየ። ምናልባት ተመሊስካ ዘኻኽረኒ፣ ተራኺብና እውን ብፕራይቨት እውን ክንሕልል ንኽእል ኢና። ፀገም ዘለዎ ነገር ኣይኮነን። ከም ኣሕዋት ኣብ ርእይቶ ክንፈላለ ንኽእል ኢና። እቲ ኣነ ዝርእዮ ግድን ንዓኻ ርአ ከዓ ኣይብለካን። ንስኻ እውን ዝተፈልየ ሓሳብ፣ ዝተፈልየ ፅቡቕ ነገር ክህልወካ ስለ ዝኽእል ካባኻ እውን ክወስዶ ዝኽእል ነገር ክህልወኒ ከም ዝኽእል ግና ኣይጠራጠርን እየ ማለት እዩ። ስለዚ እዚኣ እታ ናተይ ሓሳባት ዝመስለኒ ክብል ከለኹ ግና ካብ ናተይ ፍልጠት፣ ካብ ናተይ ዓቕሚ ተበጊሰ እየ ዝዛረብ ዘለኹ። እቲ ዝበልካዮ ከዓ ሓቅኻ ኣለኻ። ኣነ ናይ ጋዜጠኛ ዓቕሚ የብለይን፣ ሓቂ ትሓይሽ። እዚ ሕጂ ርኡይ ዝኾነ ሕፅረት እዩ ማለት እዩ። ክእለታት የብልናን፣ ቴክኒካዊ ዓቕምታት ፀገም ኣለና። ወላ እውን ዘረባ ጠፍኣና ሓደ ሓደ ግዜ። ሕጂ ሓደ ሓደ ግዜ ሰብ ሓቅኻ ኣለኻ ኣብ ቪድዮ ስለ ዝርእየካ እንታይ ይመስሎ መሲልካ፣ ከምዚ ፕሮፌሽናል ዝኾንካ ጋዜጠኛ ይመስሎ እሞ ከም ፅቡቕ ከዓ እዩ፣ ከምዚ ጉዲልካ፣ ከምዚ ኮይንካ፣ ከምዚ ገበርካ። ገሊኦም እንታይ ኢሎም ሓደ ግዜ እቲ ኣከዳድናኻስ እንታይ ዓይነት ኣከዳድና እዩ? እንታይ ኢኻ ማልያ ትገብር? ባድላ ትገብር? ክራባታ ትገብር? ቁሩብሲ ፕሮፌሽናል ትመስል። እንታይ ኢኻ እስኻ ኢሎም ገሊኦም ሰባት ብፕራይቨት ዝፀሓፉለይ ሰባት ነይሮም ማለት እዩ። ሕጂ እቲ ሰብ ነቲ ሜድያ ከምቲ ናቱ ዓይኑ ገይሩ እዩ ዝጥምቶ ማለት እዩ። ከምዚ ትገብር ማለት እቲ ሰብ ከምዚ ትኸውን ዝብለካ ሰብ ብዙሕ ሰብ ኣሎ ማለት እዩ። ኣነ ግን እንታይ እየ እንድሕር ኢልኩምኒ፣ ኣነ ሓቂ ትሓይሽ I'm not a journalist, I'm an activist እየ ዝብል ኩሉ ግዜ ማለት እዩ። ኣነ ኣክቲቪስት እየ። ኣጋጣሚ ኮይኑ እቲ ናይ ሜድያ ስራሕ ዝመስል ነገር ኣብ ቅድመይ ፀኒሑ ማለት እዩ። ማለት ካሜራ ገይረ ዛረብ ኣለኹ። ቅድሚኡ ኣብ ፓልቶክ እየ ዝዛረብ ነይረ፣ ፓልቶክ ነይሩ፣ ኣብኡ ነዕልል ነርና። ድሕሪኡ ከዓ ዩቲዩብ መፂኦም እሞ ቪድዮ ክንህበኩም ንኽእል ኢና፣ ቪድዮ ክትዛረቡ ትኽእሉ ኢኹም ኢሎምና። በቃ እሞ ኣነ ሓሳብ ኣለኒ፣ ርእይቶ ኣለኒ፣ ምስ ኣሕዋተይ ክካፍሎ ዝደሊ፣ ነዚኣስ ኣብ ቪድዮ ከቐምጣ ደልየ ኢለ ከዓ ካብ ፓልቶክ ኣብኡ ከለኹ ከዓ ናብ ክሳይ ሰጊረ ማለት እዩ፣ ናብ ቪድዮ ሰጊረ ማለት እዩ። ስለዚ ኣነ ጋዜጠኛ ኣይኮንኩን። እዚ ዝበልካዮ ሓቂ ዘረባ እዩ ማለት ንዓኻ ንምውቃስ ኣይኮነን፣ ሓቂ ዘረባ እዩ። ግን ሰባት ኣለዉ ከምኡ ስለ ዝመስሎም 10 ግዜ እስኻ ኣብሉና ሕጂ ገሊኦም ኣይ ናይ ትምህርቲ ዘለካ ኮይንካ ኢኻ ንስኻ ከምዚ ኢልካ ትዛረብ ይብሉኻ ገሊኦም ማለት እዩ። እዚ እውን ሓቆም እዩ። ኣነ ትምህርቲ የብለይን፣ ብዙሕ ሓንቲ ትምህርቲ የብለይን፣ ፍልጠት እውን ብዙሕ የብለይን። ግን ኣነ ከም ተራ ሰብ ካብ ዓቕመይ ተበጊሰ ኣብ ዓደይ ዘሎ ኩነታት ብዝመስለኒ እየ ዝዛረብ። ክዛረብ ከለኹ ከዓ ሰባት ብድህብዎ ናቶም ርእይቶ ሰሚዐ ከዓ መሊሰ ከዓ ካብኡ ተማሂረ ከዓ በሉ ኣነ ብቐዳማይ ከምዚ ኢለ ተዛሪበ ነይረ እሞ ገሊኹም ከዓ ከምዚ ኢልኩም ኣለኹም እሞ ኣነ ከዓ ከምዚ ተማሂረ ኣለኹ እሞ እዚኣ ከዓ ንዓኹም ይብሎም ማለት እዩ። ስለዚ መስርሕ እዩ፣ ቀፃሊ ዝኸይድ ነገራት እዩ። ካብ ሓደ ሰብ ከምዚ ካባኻ እውን ካባኻ እውን ዝወስዶ ነገራት ክህሉ እዩ። እናተማሃርና ኢና ንኸይድ ማለት እዩ። ኦፒኒየን ናተይ ርእይቶ እየ ዘቐምጥ ዘለኹ እሞ ኩሉ ግዜ ምሳይ ከዓ ኩሉ ሰብ ክሰማማዕ ከዓ ኣይፅበን እየ ማለት እዩ። እታ ሓንቲ ዝብላ ናይ መጨረሻ ከዓ እንታይ እያ? ወላ ቅድሚ ሕጂ እውን ኣብ ፓልቶክ ክሰርሕ እንከለኹ ንምንታይ ኢኻ ፓልቶክ መፂእኻ ትሰርሕ ዛሪቦም ገለ ሰባት ማለት ንምንታይ ኢኻ ትዛረብ ዘለኻ? እንታይ ትረኽበሉ? እንታይ ኢኻ ተዛሪብካ ለፍሊፍኩም እንታይ ትገብሩ ይብሉና ነይሮም ማለት እዩ። ኣነ እንታይ እየ መሲልኩም? ህግደፍ ኣብ 2000 ህግደፍ እምበር 10 ግዜ እኳ ኣይፈትዋን እየ ሓቂ ትሓይሽ ኢሳያስ ምባል እዩ ዝሕሸኒ። ምክንያቱ ኣብ ህግደፍ ከይተረፈ እውን ብዙሓት ጥዑያት ሰባት ከም ዘለዉ ስለ ዝኣምን ህግደፍ ንገዛእ ርእሱ እውን ተጨውዩ ዘሎ ውድብ ምዃኑ ስለ ዝፈልጥ ኢሳያስ ምባል እዩ ዝሓይሽ። ናይ ኢሳያስ ጉጅለ ከዓ ምባል ይሓይሽ። ስለዚ ኢሳያስ እንታይ እዩ ገይሩ ኣብ 2001 እንድሕር ኢልኩምኒ ተቐዳሚ ዝገበራ ነገር ሓለፍቲ ላዕለዎት ሓለፍቲ ምስ ኣሰረ ቀዳመይቲ ዝገበራ ነገር እንታይ ነይራ? ነቶም ብምሉአን ኣብ ኤርትራ ዝነበራ ናይ ብሕቲ ጋዜጣታት ጆርናል ብምሉአን ዓፂዎም ማለት እዩ። ሓቀይ ዶ? ንብምሉአን ዓፂወን። ንምንታይ ዓፂወን እንተኢልኩም ምክንያቱ ሰብ ብድሕሪኡ ብአን ገይሩ ኮሚኒኬት ይገብር ስለ ዝነበረ ሰብ ንሕድሕዱ ከይዘራረብ ምእንቲ ኢሉ ንዕአን ዓፂወን ማለት እዩ። ስለዚ ንሕና እንድሕር ደኣ ናብ ፍትሒ ናብ ቃልሲ ንመፅእ ኣለና ኮይና ንዕአን ክንፈትሐን ኣለና። ንዕአን ክንፈትሐን ከዓ ብቐጥታ ስለ ዘይንኽእል ኣብ ክንድአን ኮይንና ነቲ ንሰን ዝገብርኦ ዝነበራ ንገብር ማለት እዩ። እዚ ንስኹም ትገብርዎ ዘለኹም ኣብ ፓልቶክ ንሱ እዩ ማለት እዩ። ነተን ጋዜጣታት ትሰርሖ ዝነበራ ስራሕ ኢኹም ንስኹም ትሰርሑ ዘለኹም ማለት እዩ። ኣነ ከዓ ከመይ ዝኣመሰሉ ከመይ ዝኣመሰሉ ጀጋኑ ዓት ብሉፃት ዝኾኑ መንእሰያት ዘፍቅሩ ኣብ 2001 ኢሳያስ ብናቱ ውሳነ ስለ ዝጨወዮም ንዕኦም ኣፍ ክኾኖም እቲ ንዕኦም ኪለስ ገበርክት ምእንቲ ኢለ እየ ኣብ ዩቲዩብ ድዛረብ፣ ኣብ ፓል ድዛረብ፣ ኣብ ፌስቡክ ድዛረብ፣ ኣብ መንገዲ ድዛረብ፣ ኣብ ኩሉ እየ ድዛረብ። ኣክቹዋሊ ሓቂ ተሓይሽ ኣብ ኩሉ እየ ድዛረብ። ስለዚ እቲ ዋና ነገር እንታይ እዩ? I am not a journalist, I am an activist። እዚኣ ሓንቲ ክትፍለጠለይ ይደሊ። ምክንያቱ ኣነ ስምዒት ይኣቱ ሓደ ሓደ ግዜ፣ ምክንያቱ ይሓርቕ፣ ይስምዓኒ፣ ይርኢ ምሽ መፅየ ይዛረብ። ሽዑ እንታይ ይብሉካ ንስኻ ሕጂ ገሊኦም እንታይ ይብሉኒ? ንስኻ ባያዝ ዲኻ ይብሉኒ። ባያዝ ዲኻ ማለት ንስኻስ ኣለካ ባያዝ ትኸውን ኢኻ ይብሉኒ። ኣነ ኣብሶሉትሊ ባያዝ ድየ፣ ናይ ፍትሒ ባያዝ ድየ ማለት እዩ። እዚኣ ክትፈልጡ ኣለኩም ማለት እዩ። ከምዚ ኣነሲ ክሳ ክኾን ኣይክእልኒ፣ መንጎ መንጎ ክዛረብ ኣይክእልኒ። ተዓማፂ ይፈልጦ እየ፣ ብዛዕባኡ እየ ዝዛረብ። ኣብ ኤርትራ ከ እንታይ ክኸውን ከም ዘለዎ ፈልጥ እየ። ኣነ ናይ ቪኦኤ ጋዜጠኛ ኣይኮንኩም። መፅየ ከም ዝመስለኒ ገለ ክብል ኣይክእልኒ። ኣነ እቲ ዝፈልጦ ሓቂ ከም ዘለዎ እየ ዘቕርብ። ንሱ ግን በቲ ኣነ ዝርድኣኒ ማለት እዩ። ስለዚ ክቡር ሓው ንዝሃብካዮ ምኽሪ ንዝሃብካዮ ነገር ይርድኣኒ እዩ። ሕጂ እውን ኣነ እናተረድኣኒ እናተማሃርኩ ይኸይድ ኣለኹ። እቲ ናይ ባድላ እኳ ይገብርኒ ኢለ ዓብየ ኣብቲ ናይ ሜድያ ወፀኹ ብዙሓት ሰባት ኖ ኣነ ባድላ ዝበሃል ኣይክድን፣ ከረባታ ዝበሃል ኣይገብር፣ ኣነ ከምታ ዘለኹዋ ኮይነ ክቐርብ እየ ዝደሊ ማለት እዩ። ደገ ክወፅእ ከለኹ ክኣቱ ከለኹ ከማ ኮይነ ክቐርብ ዝደሊ ማለት ኮምፈርት ዝስምዓኒ። ገሊኡ ሰብ ባድላ ክገብር ትደልዩ ሽግር የብለይን ኣነ። ንዓይ ግን ኮምፈርት ኣይስምዓኒ ስለዝኾነ ከምቲ ኣነ ዝኾንኩዋ ኮይነ ጥራሕ እየ ክቐርብ ዝደሊ እየ ኢለ እሞ ኣነ ጋዜጠኛ ኣይኮንኩን። ኣነ ግን ብዓቕመይ ጥራሕ እየ ዝዛረብ እሞ ነዚኣ ከብርህ ኢለ እየ ክቡር ሓው። ዝኾነ ሰብ ግን ከም ዝበልክዎ ካልእ ርእይቶ ክህልዎ ይኽእል እዩ። መርሓባ፣ ፀገም ዘለዎ ነገር ኣይኮነን። ድላይኩም ክትወቕሱ ትኽእሉ ኢኹም፣ ድላይኩም ሓሳብ ክህልወኩም ይኽእል እዩ። ተኸባቢርካ ኸ ዘይብፃሕ ነገራት የለን ክብል ኢለ እየ ማለት። ስለዚ ፍልይ ናይ ሓሳባትካ ፀጋ እምበር ፀገም ኣይኮነን እሞ ካባይ ዝተፈልየ ሓሳብ ክህልወካ ይኽእል እዩ። ከምኡ ስለ ዝኾንካ ከዓ ንዓይ ኣነ ከም ሽግር ኣይርእዮን እዩ ማለት እዩ። የቐንየለይ። ታንክ ዩ፣ የቐንየልና ዩኤል። ታንክ ዩ። እንታይ እታ ሰለስተ ሕቶ ክንቅበል ኢና ምስ በልኩም ሕጂ ከምዚ ሪጋ ባን ናይ ህግደፍ ዱካን ጌርኩም ይገርም እኮ እዩ። ርእይቶ ክትኮኑ ተስፋ ገብር። ዋርሳይ 45 ኣለኻ ዶ ክቡር ሓው? ዋርሳይ። Go on. ዳንኤል ዋርሳይ፣ yeah, go on. ሰላማት ሰላማት ኣሕዋት፣ ከመይ ኣምሲኹም? ትስማዕ ህሉ ዶ ኸውን? እንታይ ራይ ድምፂ ይስማዕ እንደሎ? መርሓባ መርሓባ ዳንኤል፣ ትስማዕ ኣለኻ፣ ትስማዕ ኣለኻ። Go on. መርሓባ። መጀመርታ ርሑስ ሓድሽ ዓመት ንኹላትና፣ ርሑስ ኣውደ ዓመት፣ እንኳዕ ናብ ብርሃነ ልደቱ ብሰላም ኣብፅሓና። ዩኤሊኖ ኣዚና ነመስግነካ ትህቦ ዘለኻ ኣስተምህሮ። ዳኒ ቺና በሃል ምናልባት ቅድሚ ሕጂ ንፋለጥ ኢና ብብዙሕ ስክፍታ እንዳተሰማዓና ክሓተካ፣ ምክንያቱ ብዙሕ ዘየድሊ ነገራት ዝፅሕፈልካ ውዕል ስለ ዝነበርኩ ኣብነታዊ ክኸውን ኢለ ሪጋ ሒዘ ዘለኹ። ብዙሕ ግዜ ብዙሕ ኮመንት ዝፅሕፈልካ ነይረ፣ ምናልባት ትዝክረኒ እንተኾንካ ማለት እዩ። ንዓኻ ጥራሕ ዘይኮነስ ንካልኦት ብዙሓት ኤርትራውያን ኣሕዋትና እውን ብዙሕ ዘየድሊ ንዖ ዲሞራላይዝ ንምግባር ብዙሕ ዘየድሊ ነገራት ክንገብር ንውዕል ነርና፣ ኣነን ብዙሓት ከምዚ ከማይን። ስለዚ ኣጋጣሚ ሪጋ ከይኣኸለትን እምበር ዳርጋ ዝበዝሑ እቶም ሕማቕ ዝፅሕፈሎም ነበርኩ ካ ረኪበዮም እንዴ። በጋጣሚ ኣብዚ ክቡር ገዛ ብምርኻብና ብጣዕሚ የመስግኖም ነዳለውቲ እዚ ገዛ። ዩኤሊኖ ክቡር ሓው፣ ብመጀመርታ ይቕሬታ ክሓትት ትደሊ ስለቲ ኩሉ ቅድሚ ሕጂ ክሳይ ክገብረካ ዝፅሕፎ ዝነበርኩ። ምናልባት ድምፀይ ፅቡቅ እንድሕር ኣሎ ተሓቢሰ ኣለኹ፣ ጎረሮ ይሰዓል ሒዛትኒ። ይቕሬታ እንድሕር ቋራረፅ ኣሎ ወይ ገለ። Thank you, thank you guys። ብመጀመርታ ከም ኩሎም እቶም ኣሕዋተይ ቅድሚ ሕጂ ዘጓህኽዎም፣ ቅድሚ ሕጂ ዝዘለፍክዎም፣ ቅድሚ ሕጂ ሕማቕ ነገር ታሽሙ ዝገበርክዎም ሰባት ኣብ ሚድያ ወፅየ ድየ ዋላ ብኮመንት ድዩ ካብቲ ሚድያ ወይ ከዓ ካብቲ ደንበ ንምእላይ ኢልና ምስ ኩሎም እቶም ምሳይ ዝነበሩ ብፆተይ ንገብሮ ነበርና። ይቕሬታ ክሓተካ ደሊ። ኩሉ እቲ ዝመፅእ ነበረ ዘለፋ፣ እቲ ፀርፊ፣ እቲ ኩሉ ዓይነት ሕማቕ ነገራት ተፃዊርካ ስቲል ከም ኩሎም እቶም ኣሕዋትካ ትቕፅል ብምህላውካ ከዓኒ ከመስግነካን ከድንቐካን ይፈቱ ማለት እዩ። በርትዕ፣ ኣይትሕመቕ። ንከታተሎ ኢና ዘለና ኩሉ ሰብ እውን ንከታተሎ እዩ። ግን እንታይ ክብላ ደሊ ቁርብ ድንጉ ኢለ ስለ ዝኣተኹ እታ ቀንዲ ርእስቲ ሓስኳን ግን ካብዚ ክዛረብዎ ዝፀንሑ ብዛዕባ ናይ ሓድነት ናይ ሚድያታት ዝምልከት እያ እታ ሕቶ ደላ። ብርግፅ ብዙሓት ሰባት ይፅውዕዎ ኣሎ እዚ ሓድነት እዚ እዋናዊ ሕቶ ኢኻ፣ እዋናዊ ጠለብ እዩ። ኩሉ ኤርትራዊ ኣብ ሓደ ነጥቢ መፂኡ ክሳብ ዘሎ ጥራይ ሓንቲ መስመር ኣላ፣ ነታ መስመር ንምስጋር እዩ እቲ ሰብ እንታሽሙ ኮይኑ ዘሎ እምበር ዳርጋ ኩሉ ሰብ ኣብ ሓደ ላይን እዩ ዘሎ፣ ኣብ ሓደ መስመር ኩላትና መፂና ኣለና። በቲ ዝነበረ ኣብ ጉዳይ ዓዱ ኣብ ሓደ ነጥቢ መፂና ኣለና። ስለዚ ብዝተኻእለ መጠን፣ ከምቲ ኩሉ ግዜ ትገብሮ እሩም ዓይነት ኣዘራርባ፣ ውሕሉል ኣቀራርባ ንኻልኦት ዋላ ነቶም ኣንጻር ስነ ሓሳብ ናትካ ዘለዎም ንከምዚ ከማይ ኣዝዮም ተጻረፍቲ ሰባት ዝንዕብሉ ብውሕሉል ዓይነት መልሲ፣ እንተዘይኮይኑ እውን ከምቲ ኩሉ ግዜ ትገብሮ ትም ኢልካ ርኢኻ ከም ዘይረኣኻ ሸለል ኢልካ ምሕላፍ፣ ተመራፂ እዩ፣ ፅቡቅ እዩ። ምክንያቱ ድሕሪ ክልተ ሰለስተ፣ ብኣኽብሮት ትም ተባሂሉ ከም ዘሎ እቲ ሰብ ተረዲእዎ ካብቲ ሕማቅ ነገር ክእለ ይኽእል እዩ። ምናልባት ድሓስብ ሰብ እንተ ደኣ ኮይኑ ክልተ ግዜ ሰለስተ ግዜ ፀሪፍካ ወይ ወርዊርልካ እምኒ ሸለል ኢልካ ተሓሊፍካ ኣኽቢርካ ከም ዘለካ ክርድኦ እዩ ለባም እንተ ደኣ ኮይኑ። ስለዚ ከምቲ ኩሉ ግዜ ትገብሮ ብዓቕሊ፣ ብልቦና ኩሉ ነገር ሒዝኩም፣ ኣብቲ ዝጠፍአ ሰብ ወይ ከዓ እቲ ፈሪሱ ዘሎ ሓድነት ኤርትራውያን ፈሪሱ ዝፀንሐ ሕጂ ኣብ ኳና ምንዳቕ በፂሕና ዘለና፣ ኣብ መንዳቑ ኣደልድል ኣቢልና መሰረት ኣብ መንዳቑ ሓቢርና ክንሰርሕ በዛ ኣጋጣሚ ላቦ ከምኡ ክብል ጥራይ ሕቶ የብለይን። ልዕሊ ኩሉ ግን እዛ ዓድል እዚኣ ብምርካብና ኣብ ቅድሚ ኩሉ ህዝቢ ቅሬታ ክሓተካ ስለቲ ኩሉ ቅድሚ ሕጂ፣ እንታሽሙ ዝገብሮ ዝነበርኩ ማለት እዩ። ከምኡ ክብል እየ ሓው፣ ቴንክ ዩ እዚ ዕድል እዚ ስለዝሃብኩምኒ። ምናልባት ንኻልኦት ኣብነት ክኸውን ይኽእል እየ ኢለ እየ ነብሰይ ታሽሙ ዝገብር ዘለኹ። ይቕሬታ ክትገብረለይ ተስፋ ገብር ይዕሊኖ። ተስፋ ገብር ከዓ ሓደ መዓልቲ ፕራይቨት ክንዕልል፣ ይህን ሚን ክንበሃል፣ ንዝያዳ ስራሕ፣ ሓቢርና ክንቅፅል ማለት እዩ። ቴንክ ዩ ጋይስ፣ ኩላትኩም ኣብዚ ገዛ ዘለኹም ርሑስ በዓል ግበረልና። ቻው። ማይክ ፍሪ። ኦኬ፣ ስማዕ ዘለኹም መጀመርያ እዚኣ ትስማዕ ዘለዋ ጉዳይ ስለ ዝኾነት፣ 100% ይስማዕ ከም ዘለኹ ከረጋግፅ ክኽእል ኣለኒ። ኦኬ፣ ዳኒ ቺና፣ ዳኒ ቺና፣ ዳኒ ቺና። መጀመርያ ወዲ ገዛውተይ እዩ፣ ካልኣይ ከዓ ወዲ ቤት ትምህርተይ እዩ ማለት እዩ። ክሳብ ቅድሚ ቁሩብ ግዜ ከምቲ ክብሎ ዝፀንሐ ዳኒ ባዕሉ ኣብቲ ዝፅሕፎ ኣብቲ ዝገብሮ ቪድዮታት ናቱ ካልእ ርእይቶ ስለ ዝነበረ ኣብቲ እዋን እቲ፣ ነይሩ፣ ፀርፍታት ነይሩ ክኸውን ይኽእል፣ ዕግርግር ነይሩ ክኸውን ይኽእል፣ ነይርዎ ማለት እዩ። ኣብ ገለ እዋን እውን ደቂ ገዛውትና እውን ክዓርቁና ፈቲኖም ማለት እዩ። ግደፍ፣ ደቂ ገዛውቲ እንዲኹም ኣሕዋት እንዲኹም ገለ መለ ኢሎምና ነይሮም ማለት እዩ። ኣነ ግን ባዕለይ ማለት እዩ፣ ባዕለይ ኣብ ገለ እዋን ክትዛረብ ሰሚዐካ ኣብ ሓደ ቪድዮ ማለት እዩ። እቲ ተሰማዓካ ርእዮ ናይ ብሓቂ እየ ዝብለካ፣ ናይ ብሓቂ ተተንኪፈ ማለት እዩ። ማለት ሲ ኣብ ይቕሬታ ምሕታት እውን ደብፅሕ ኣይኮነን ማለት እዩ። ድሮ ሲ ተሓጒሰልካ እየ ማለት እዩ። ክትዛረብ ምስ ረኣኹኻ ሲ ከምኡ ተሓጒሰ ይፈልጥ እየ ማለት እዩ። ንምንታይ እየ ከምኡ ተሓጒሰ ማለት እዩ? እቲ ዋና ነገር ሲ ንሕና ኩላትና ከም ኣሕዋት ኮይንና ፅቡቅ ናይ ዓድና ስለ ንደሊ፣ እታ ዓዲ ክትዓቢ ስለ ንደሊ፣ ህዝብና ክቐስን ስለ ንደሊ፣ ዳኒ ከምኡ ክብል ርእየዮ። እስኻ ክትርድኣኒ እየ ኣነ ዝደሊ ነይረ ማለት ሲ ኩሉ ሰብ ከዓ ከምኡ ማለት እዩ። እስኻ እንተ ተረዲእካኒ፣ እስኻ እንተ ደኣ እቲ ነገር ኣስተውዒልካዮ፣ እስኻ እንተ ደኣ ኣለኹ ኢልካ፣ እስኻ እንተ ደኣ ኣጆኹም ኢልካ፣ እስኻ እንተ ደኣ መፂኻ፣ ካብኡ ዝዓቢ ይቕሬታ የለን ማለት እዩ። ማለት ምሕታት እውን ኣየድልዩን ማለት እዩ። ሽዑ ጥራሕ ምስ ረኣኽዎ ናይ ብሓቂ እየ ዝብለካ ዘለኹ፣ ከምታ መዓልቲ እቲኣ ተሓጒሰ ኣይፈልጥን ማለት እዩ። ካብ ልብኻ ምዃንካ ትድግፍ ማለት እዩ። ብክፍኣት ከም ዘይኮንካ ትድግፍ ዝነበርካ፣ እንታይ ደኣ ከምኡ ተረዲእካ፣ ከምኡ ሓሲብካ፣ ከምኡ መሲልካ፣ ካብ ዘለካ ብርቱዕ ፍቕሪ ነታ ሃገር ተበጊስካ ኢኻ ትድግፍ ነርካ ማለት እዩ። ብዙሕ ሰብ ከዓ ከምኡ ኣሎ ማለት እዩ። ካብ ሓቂ ተበጊሱ ከምኡ ተረዲኡ በቃ ነዚ ሲ ነታ ሃገር ፅቡቅ ኢሎም ሓሲቦም ዝድግፉ ሰባት ኣለዉ ማለት እዩ። ስለዚ እቲ መንገዲ ባዕልኻ ምስ ረኣኻዮ፣ ምስ ተረዳእካ ይኣክል። ድሕሪ ደጊም ኣነ ንሃገረይን ንህዝበይን ለውጢ እየ ዝደሊ ኢልካ ቪድዮ ምስ ገበርካ፣ ኣነ ከምታ መዓልቲ እቲኣ ተሓጒሰ ኣይፈልጥን እየ ማለት እዩ። ብሓቂ ኣብ ቪድዮ ምስ ረኣኹዋ ሲ እንታይ እሞ ክብለካ እየ፣ ኣጋጣሚ ሰብ ነይሩ ክኸውን ይኽእል እዩ ሽዑ ምሳይ፣ እንታይ ኮንካ ክንድዚ ተሓጒስካ ኢሉኒ ማለት እዩ። እንታይ ኢኻ ክንድዚ ሲ ተሓጒስካ ኢልኒ ማለት እዩ። እዚ ዳኒ ዝበሃል ውድ ገዛውተይ ዝሓወይ እዚ ትማሊ ትማሊ ኣንፃረይ ማለት ኣብ ዕላማ በበይንና ነርና፣ ሕማቕ ነይሩ፣ ሰማማዕ ኣይንኽእል ነርና፣ ኣንበኣስ ዳርጋ ነርና ማለት እዩ። ሎሚ ባዕሉ እዚ ቃላት እዚ ውፅኡ እቲ መስመር ሓቂ ተረዲእዎ ጠጠው ኢሉ ደው ኢሉ ክምክት ክሪኦ ከለኹ እንታይ ደኣ እሞ ካብዚ ንላዕሊ ደኣ እንታይ ትርጉም ኣለዎ ማለት ኢለ ተሓጒሰልካ እየ ማለት። ስለዚ ኣጋጣሚ ኮይኑ ሕጂ መፂኻ ኣብዚ ትዛረብ ኣለኻ ደኣ እምበር ኣነ ቀደም ምሒረካ እየ፣ ክረኽበካ እውን ይሓስብ ነይረ፣ ክዕለካ እውን ይሓስብ ነይረ፣ ኣጆኻ ክብለካ ማለት እዩ። ስለዚ ኣጋጣሚ ሕጂ ግን ኣብዚ ከዓ መፂኻ ፓልቶክ መሊስካ ከዓ ክትሰምዕ ክትዛረብ ክሪእካ እንከለኹ ናይ ብሓቂ ፍሉይ ሓጎስ ይስማዓኒ። ሎማዓንቲ እዞም ኣሕዋት ከይቅየሙን ደኣ እምበረ ሎሚ ምምፀአይ ተቐንዲ ትሕጉሰኒ ትኽእል ነገር ንዓኻ ምርካበይ ጥራሕ እዩ ማለት። ማለት ኩሉ ይሕጉሰኒ እንዲ ንዓኻ ምርካበይ ግን ሎሚ ኣብዚ ማለት እዩ ናይ ብሓቂ ዓቢ ነገር ኢና። ስለዚ ተሓጒሰ ክብል ተኮይነ ሲ ንኩሎም ምርካበይ ክለ እንዴ ግን ናትካ ድምፂ ሎሚ ምስምዐይ ኣብዚ ዳኒ ናይ ብሓቂ ተሓጒሰ እየ ማለት እዩ። ስለዚ ኣጆኻ እቲ ቃልሲ ከምኡ እዩ፣ ንዘይተረድኦ እንዳረዳእካ ንዘ ኣርክብ እንዳበልካ፣ ምክንያቱ እታ ሃገር እታ ዕላማ ነቲ ሃገር እዩ፣ ንሕና ነቲ ህዝቢ ክሓልፈሉ እቲ ህዝቢ ክድቅስ ዘዕርፍ ኢና እንደሎ እሞ ስለዚ ንስኻ ከምኡ ምግባርካ ደው ምባልካ ይሕጉሰኒ። ኣብ ሓፂር ግዜ ክረኽበካ እየ። ናተይ ክእለት ናትካ ክእለት ናትካ ዓቕሚ ናተይ ዓቕሚ ተደሚሩ ድማ ነታ ሃገር ነቲ ህዝቢ ናብ ፅቡቕ ከምፅእ እሞ ነዞም ኩሎም ኣሕዋት እግረ መንገደይ ክነግሮም እደሊ። ዳኒ ወዲ ቤት ትምህርተይ ወዲ ገዛውተይ እዩ። ክሳዕ ዝቐረባ ኣብ ዕላማ ፍልልይ ነይሩና፣ እዚ ቀረባ ግዜ ግን ኣብ ዕላማ ሓደ ማለት እዩ፣ ኣብ ሓደ መስመር መፂና ኣለና ማለት እዩ። እዚኣ ከዓ እታ ንደልያ ኤርትራ እያ ማለት እዩ። ነፍሲ ወከፍ ዘይተረድኦ ሰብ ይርድኦ ማለት እዩ። ዳኒ ኣብ ዘይከውን መንገዲ ጠጠው ኢሉ ነይሩ ማለት እዩ። ንዓይሲ ንጥቕሙ እንከሎ ንጥቕመይ እንከሎ ንጥቕምና እንከሎ ንሃገርና እንከሎ ሲ ንሕድሕድና ሲ ንተዓናቐፍ ነርና ማለት እዩ። ዳኒ ግን ኣብ ናተይ መስመር ኣብ ናቱ መስመር ኣብ ሓደ ኮይንና እዚኣ ዓባይ ነገር እያ እሞ ዓባይ ትምህርቲ እያ። ከምዚ ባዕሉ ዳኒ ክብል ፅንሕ ድማ ኩላትና ክንመሃር ኣለና። ነፍሲ ወከፍ ሓውና ካብቲ ዘለዎ መንገዲ መንጢልና ክነምፅኦ ክንክእል ኣለና ማለት እዩ። ምስ ህግደፍ ደው ክብል ዘግብኦ ሰብ ወላ ሓደ ሰብ የለን። ሰኣን ፍልጠት፣ ሰኣን ምርዳእ፣ ሰኣን ምስትውዓል እዩ እሞ ቀስ ኢልና ህድእ ኢልና ከምቲ ዝበሎ ዳኒ ባዕሉ ነቶም ኣሕዋትና ሓደ ብሓደ ታኹም ኮንኩም እዚ በራእይዎ እንዳበልና ክነእምኖም ንፈትን እምበር ነዚ ተፃረፈና ክንፃረፍ ነዚ ጌጋ ዝተረዳእና ድማ ባዕልኻ ፍለጥ ክንብሎ የብልናን። ዳኒ ባዕሉ ዓቢ ትምህርቲ እሞ ምናልባት ኣብዚ ገዛ ጋሻ ኮንካ እንትመስል ዘለኻ ፈሊጦምኻ ክኾኑ ይኽእሉ እዮም። ድሕሪ ሕጂ ፈሊጦምኻ ግና ወዲ ገዛውተይን ሓወይ ንእሽተይ ሓወይን እሞ ድሕሪ ሕጂ ሓይሊ መንእሰይ ኣብታ ቅድሚት ዳ ንእሽተይ ኮፍ መበሊ ንዳኒ ሃቦ ኢኻ ማለት እዩ። ስለዚ ከምኡ ክንጅምር ኢና ማለት እዩ። ብዓረብ ረሽዋ ትበሃል ከምዚታት ግን እዚ ሕጋዊ ዝኾነ ረሽዋ እዩ ማለት እዩ። ናይ ደለይቲ ፍትሒ ረሽዋ እዩ ትበሃል ማለት እዩ። ስለዚ ኣገዳሲ ክኸውን ይኽእል እዩ። ስለዚ ከምዚ ዓይነት ረሽዋ ከዓ ክኽእል ኣለዎ ማለት እዩ። ያ ስለዚ ሕጉስ እየ ዳኒ ሓወይ። እዚ ከዓ እዩ ህያው ስራሕ እንዲ እዚ ዳኒ ናብ መንገዲ ተመሊሱ ተዓወት ንሱ እዩ ማለት እዩ። ተዓወት ንሱ ተሓፃር ሾርት ካት ንዓወት ዘይተረድኦ ክርድኦ እያ። ካልእ ኣይኮነትን። ንሕና ክንነፍዕ፣ ንሕና ክንብርትዕ፣ ንሕና ቅልፅምና ክነሕብጥ ገለመለ ኣይኮነ። ዘይተረድኦ ዘሎ ሓውና እንድሕር ተረዲእዎ እታ ሾርት ካት ናይ ዓወት ንሳ ድማ ሃገርናን ህዝብናን ደው ዝበሉ ግዜ ይመፅእ ኣሎ። ብሓንሳብ ኮይንና ከዓ ለውጢ ክነምፅእ ኢና እሞ ዳኒ ኣብ ሓፂር ግዜ ክረኽበካ እየ። ድምፅኻ ግን ስለ ዝሰማዕኩ ሎማዓንቲ ንዓይ ከዛ ዓበየት ሎማዓንቲ ገፀ በረኸት ናይዚ ገዛ ንዓኻ ድምፅኻ ምስማዕ እየ ነይራ እሞ ኣጆኻ በርትዕ፣ ብሓንሳብ ከዓ ክንሰርሕ ኢና። Thank you. Thank you ዩኤል። ንሕና ኣይንቕየምና ገዛ ንስኹም ምርኻብኩም የሐጉሰና እምበር ክትራኸቡ እንዲና እዚ ገዛ ፈቲሕናዮ ዘለና። ንኽንራኸብ ከዓ እዩ እሱ እዩ ቀንዲ። Thank you. Welcome. ሓድሽ ዓዲ፣ ሓድሽ ዓዲ ገለ ኣነስ ሓቂ ዘረባ ኣብ ሪጋ ዘለኹም ሕቶ ድዩ ዘለኩም ክሳብ ጎፍጋፍ?